ኦኬ፣ ያ ጀማዓ ኩልኹም ዓሊ ኤክስፕረስ ዲኹም ማይክ ኣቲኹም ዘለኹም? ብናይ ዓሊባባ ዌብሳይት ኢኹም ኣቲኹም ዘለኹም? ጸገም እዩ። እንታይ ዳ ናይ ኦንላይን ድኳን ዲኹም ኩልኹም? እስማዕ ኣለኹ ዶ ሓድነትና? እዝነይ፣ ዓይነይ። እዛ ኣፍሪካ ዘላ ኩላ እንታይ ደኣ? ኣለና፣ ኣለና፣ ሓይሊ መንእሰይ። ጎተና፣ ኦኬ፣ ጎተና፣ ኣማዞን ኣሎ ጥቓኹም ማለት እዩ። ናትካ ሓይሽ፣ ናባና ኣማዞን ኣብ ጥቓኹም ኣሎ። ናትካ ሓይሽ፣ ጎን ጎተና ሓወይ። ኦኬ፣ ሕራይ። Enter, leaving menus, edit. ያ፣ ኣማዞን ጥቓና እዩ ዘሎ ብኹሉ፣ ዋላ ብዕዳግኡ፣ ዋላ ብቐላዩ፣ ዝዓበየ ቀላይ ኣብዚ ጥቓና እዩ ዘሎ። ኤኒወይ፣ ብዙሕ ኣዘኻኺርክና ሎም መዓልቲ ሲ፣ እንታይ እዩ ዝበሃል፣ ማማ ሙሉ፣ ከምዚ ናታትክን ኣዴታትና ዝብልኦ ኣሎ፣ ኖ? ዝተዓቑረት ጓልን ዝተዓቑረት መዓርን ሲ በላዒኣን ኣይትስእን ገለ በሃል ነይሩ ቀደም። ሕጂ ኸዓ ሳላ ኣብዚኣ ተዓቒርክ ዝጸናሕክ እዛ ገዛና፣ ነቲ ጽንኩር ግዜ ነዚ ከምዚ ናይ ሎሚ ዘለናዮ ሲ፣ ብርግጽ ኤርትራ፣ ክልተ ስእልታት ናይ ኤርትራ፣ ኣብ ክልተ ዝተፈላለየ ግዜታት፣ ብክልተ ወይ ብሰለስተ ዝተፈላለየ ወለዶታት፣ ኣይ ቲንክ ክተርእየና ውዒልክሞ ብኩሉ መለክዕታት ክረአ ከሎ፣ መቸም ዕድሜና ንቅድሚት ገጹ እንዳወሰኸ ከይድ ማለት ሲ ካብ 100 ኢሉስ 90 11 እንዳለ ድምለስ የለን። እንድሕር ደኣ እቲ ኣብ ስራሕ ኣብ ገለ ድሕር ከድካ ከዓ እንዳዓበየ እዩ ዝኸይድ ስራሕ። ብሓንቲ ንእሽተይ ነገር ዝጀመረ ዓበይቲ ፋብሪካ ትካላት ክኸውን ትሪኦ ገለ። ናይ ሃገርና ግን በንጻሩ እዩ። በንጻሩ እዩ። እቲ ምስቲ ኩሉ ናይ መግዛእትን ናይ ገለን ምትሕልላኻት፣ ምስቲ ኩሉ ውዲታት ናይ ዝተፈላለዩ ሓይልታት፣ ኣብቲ ሽዑ ግዜ ኮይና ዝነበሩና ጸጋታት፣ ሎሚ ድሕሪ 28 ዓመት ነጻነትና ዝረኸብናሉ፣ ጥራይ እቲ ሽዑ ዝነበረና ጸጋታት፣ ማለት ሓድሽ ነገር ጥራይ ኣይኮናን ከሲርና ዘለና። ዋላ እቶም ሒዝናዮም ዝመጻና ካብ መግዛእቲ ዝወረስናዮም ይጥቀሙ ኣይጥቀሙ፣ ዋላ ንዕኦም ኢና ኣጥፊእናዮም። እሱ እዩ ክትነግርና ውዒልኪ። ኮታ፣ እዚ 28 ዓመት መጀመርታ ሰብና ኣብሪሱ፣ ደሓር ድርካቡ ጥሪትናን ትካልናን ኣብሪሱ፣ ደሓር ካብኡ ቀጺሉ ኸዓ ሕጂ ኸዓ ነታ ሓንቲ ንሕበነላ ኣላትና ንብላ ኸዓ፣ ሉዓላውነትን ነጻነትን ሃገር ኣብ ሓደጋ ዘእቱ እዋን በጺሕና ኣለና። እዚ እዩ እቲ ክንገረና ዝወዓለ። ነጻነትካ ክትዝክር ከም ዘይትኽእል ዝገብር ብዙሕ ሃሳይ ዝኾነ ስራሓት ኣብ ልዕሊ እታ ሃገር ተፈጺሙ። ትካላት ናይታ ሃገር ብኣፍልጦ ዓንዩ። ሰባት ብኣፍልጦ ተበታቲኖም። ዓዲ በሪሱ፣ ሰባት ጸኒቶም፣ ክስደድ ዘለዎ ናብ ስደቱ ከይዱ፣ ክእሰር ዘለዎ ናብ ማእሰርቱ ተተቢሉ፣ ክመውት ዘለዎ ኸዓ ኣብ ፈቐድኡ ተቐቲሉ። እዚ ኩሉ እዚ ናበይ ንምብጻሕ እዩ እንተ ደኣ ኢልናሲ፣ ነዚ ሕጂ ዘሎ ናይ ስግኣት ዘመን ንምምጻእ እዩ እዚ ኩሉ ተገይሩ። ብርግጽ ሓደ ሓውና ገለ ሕቶ ኣቕሪቡ ነይሩ። እዝስ ዕላማ ነይርዎ፣ ንዕላምኡ ዝበጽሐ ሰብ ዶ ጠላም ይበሃል እዩ፣ ከዳዕ ዶ ይበሃል እዩ ኢሉ ዓንተወይ ምትእስሳር ይመስለኒ እንተ ደይተጋግየ። ሓፍትና ብጽቡቕ፣ ማማና ብጽቡቕ መሊሳቶ፣ ማምብሎ ብደስ ዘብል። ብርግጽ፣ መን እዩ እቲ ሽም ከጸብቐሉን ከኽፍኣሉን ዘለዎ፣ ነቲ እሱ ዝሰርሖ ብኸመይ ይምልከቶ፣ እቲ ኦድየንስ ናትካ ነው። እሱ እቲ ፈራዲ። ንሕና ቪክቲምስ ኢና ኮይንና ዘለና። ግዳያት ስለ ዝኾንና ድማ ነቲ ንዓና ኣብዚ ከምዚ ዘውደቐና ጥዑይ ሽም ክንሽልሞ ኣይንኽእልን ኢና። ብሉጽ ሽም ክንህቦ ኣይንኽእልን ኢና። ንግብሩ ዝገልጽ፣ ንእከይነቱ ዝገልጽ ሽም ኢና ንህቦ። ብርግጽ ከኣ ብጻዩ ዝጠለመ፣ ናይ ትማሊ ዝነበረ ማሕላ ክግምጥል ዝቃለስ፣ ህዝብታት ብምሉኡ፣ ኩሉ ብሄራት፣ ዓበይቲ ንኣሽቱ፣ ቆላ ከበሳ፣ ኣስላም ክርስትያን፣ ኤርትራውያን ብማዕረ ደረጃ ተመስገን ኣምላኽ ዝበሉሉ፣ ተመስገን ረቢ ዝበሉሉ፣ ንዕኡ ከም መኣዲ ተኣሽሙ ከም ሰይጣን መኣዲ ኤርትራውያን ክግምጥል ዝፍትን ዘሎ ሰብኣይ ብጀካ ክድዓት እሞ እንታይ ክንብሎ ንኽእል? ብጀካ ክድዓት ዋላ ሓንቲ ክንብሎ ኣይንኽእልን ኢና። ክድዓት ከማንሲ ንኹሉ ዝዕደል ሽም እዩ። ክድዓት እውን መጠን ኣለዎ፣ ደረጃታት ኣለዎ። ካብኡ ንላዕሊ ሽም ክንረኽበሉ እንተንኽእል ኣነ ደስ ምበለኒ። ክድዓት ከማን ንኹሉ ከዳዕ ከዳዕ ትብሎ ኢኻ እሞ፣ ግን ክድዓት ከኣ ፍልልይ ኣለዎ እዩ። ሃገር ዝሸጠ ክድዓት፣ ሃገር ከኣ እኮ ብኻልእ እንተዝኸውን እኮ ካልእ እዩ። ከምዚ ኣሉላ መጺኡ ቀደም ንበዓል ራእሲ ወልደንኪኤል ኣታልል ኣቢሉ ዝገበሮ ከምኡ እንተዝኸውን እኮ ካልእ እዩ። እሱስ ራእሲ ክኸውን ደልዩ፣ መራሒ ክኸውን ደልዩ እኳ ትብሎ ገለ ረብሓ። ሓደ መራሒ ሃገር ዝገበርካዮ፣ ርእሰ ብሄር ዝገበርካዮ ሰብ፣ ነፃነትና ዓቅበልና ዝበልካዮ ሰብሲ፣ ኣብቲ ዝለዓለ ቦታ ዘቐመጥካዮ ሰብ ክኽሕደካ ከሎ ግን ክድዓት ኢልካ ጥራይ ምሕሲ፣ ያ፣ እቲ ትግርኛ ቁሩብ ቃላት ዘይብሉ ኮይኑ ይስምዓና ኣነ። ነዚ ጥፍኣት እዚ ዝገልጽ ቃላት፣ I think ትግርኛ ክረክብ ኣይከኣለን እምበር ካብኡ ንላዕሊ ካልእ ክርከብ ነይርዎ። ክድዓት ንኹሉ ክድዓት እዩ ዝበሃል። ደረጃ ከምዚ ንብሎ ዝነበርና፣ ኖ፣ መላኺ ገለመለ ንብሎ እኮ ኢና ሓደ ሓደ ግዜ ንኢሳያስ። መላኺ ግን ንኹሎም መለኽቲ ምውራድ ይኸውን። ሃገሩ ዝሸጠ መላኺ ብዛ ዓለም የለን። ንስልጣን ከይውሰደሉ፣ ስልጣኑ ከይምንዛዕ ዝቃለስ እምበር፣ ሃገሩ ስልጣኑ ደረከበ መላኺ ኣብዚ ዓለም ዋላ ሓደ የለን። ሕጂ ኣብ ከምኡ መጺኻ ክትሪኦ ከለኻ፣ እቲ መላኺ ዝበሃል ሽም ነቶም ካልኦት ዘዋርድ ሽም ኮይኑ ይቐርብ። ነዚ ሲ ምስቶም ካልኦት ማዕረ ክትገብሮ ምፍታን ኮይኑ ይስምዓካ። ኣብ ቅድሚ እዚ እቶም ካልኦት ጻድቃናት እዮም። ኣብ ቅድሚ እዚ እቶም ካልኦት ናይ ብሓቂ ሓቂ ጀስት ዝግበር እዮም ገይሮም። ማለት ፍትወት እኮ ኣሎ። ስልጣን ፈቱ ሰብ፣ ገንዘብ ፈቱ እዩ ሰብ፣ ወዲ ሰብ ከምኡ እዩ ብተፈጥሮ። ብእምነት ዝተዋህቦ ስልጣን ካብ ነብሱ ኣሕሊፉ ንኻልእ ድሸይጥ፣ ሃገርን መሬትን ናብ ካልእ ገጹ ዘሕልፍ ግን፣ I think ኣነ ኣብ ታሪኽ ንመጀመርታ ግዜ እዩ ናይ ኢሳያስ። ሶ፣ ብዞም ኖርማል ቃላት፣ በዞም ንኹሉ ዝወሃቡ ቃላት ከዳዕ፣ መላኺ ኢልካ ጥራይ ምሕላፉ ሲ ቁሩብ ቃላት ወይ ከይንብድሎ ወይ ከኣ ነቶም ከዳዓት ወይ መለኽቲ ዝበሃሉ ከይንብድሎም፣ ነዚ ጨርሹ ደይኮኑ ደይልክዑ ሽም ከይንህቦ፣ ነቶም ገሊኦም ከኣ ኣሎ ኖ ሰብ ዝቐተለን ጫቑት ዝቐተለን ፍርዲ ትፈርዶም ኢኻ። ብማዕረ ደረጃ ከይንግምግሞም፣ ኣብ ሓደ ሚዛን ከይነቐምጦም ንፈርሕ ኣነ። ከይንውፅዖም ነቶም ካልኦት። ኣብቲ ካልእ ግን ናይ ብሓቂ ፅቡቕ ፅቡቕ ክትብና ውዒልኪ ኩሉ ኩሉ። ሓንቲ ዓንተወይ ርእሲ ምድሪ ኢልኪ ትጠቕስያ ነርኪ። እዛ ርእሲ ምድሪ ናይ ብደጋ ዝተታሕዙ ኢልክያ። ያ፣ እዚ ሃንሴንያን ሆስፒታል ተባሂሉ ዝፍለጥ እዩ። ሃንሴንያን ሆስፒታል ኣብ ኣስመራ እውን ኣብቲ ጥቓ እንዳ ዓይኒ ከምኡ ሓደ ሆስፒታል ኣለዎ። ፕሮፌሰር ካርሎ ተባሂሉ ዝፍለጥ እሱ ዘካይዶ ዝነበረ ናይ ሕክምና እንተኣሽም እዩ። ኣብ ግዜ ደርጊ ብዙሓት፣ መብዛሕትኦም ካብኣቶም፣ መብዛሕትኦም እቶም ኣብኡ ዝነበሩ ዳርጋ ካብ ዝመፁ እዮም ነይሮም ኣብኡ ዝእለዩ። እዚ ስንኩላና ዘለዎ ናይ ማይ ሓባር እውን ኣካል ናቱ እዩ ነይሩ። ሃንሴንያን ካብቲ ሕብረተሰብ ተፈልዮም ዝቕመጡሉ ዝሕብኡሉ ቦታ እዩ ነይሩ። ፕሮፌሰር ካርሎ ኣብ ኤርትራ ብዙሕ ዝውቱር ስለ ዘይኮነ እቲ ዓይነት ሕማማት ካብ ኣስመራ ኣውፂኡ ኣብቲ ናይ ኣፃድፍ ናይ ማይ ሓባር ኣብኡ እዩ ሓቢእዎም ነይሩ። ኣብኡ ኮይኖም ባናና የልምዑ፣ ገለ ይገብሩ፣ ገለ ገብሩ፣ ዳርጋ መነባብሮኦም ኣብኡ እዩ። መግቦም ኣብኡ፣ ገለ መሊኦም ኣብኡ፣ ሕክምኦም፣ ጥዕንኦም ገለ መለኡ። እቲ ሃንሴንያን ዝሕብኡሉ ዝነበሩ ከዓ እዩ ስንኩላና ተሓቢኦምሉ ዘለዉ ኣሕዋት። ካብኡ ግዲፍዎ። እቲ መንግስቲ ሃበኒ እዩ ኢልዎ። ነትኡ ዝነበረ ባናና፣ ነትኡ ዝነበረ ከመይ ዝመሰለ ተኣሽሙ ትቢልካ ዓጠቕጠቕ ኢሉ ተኣልዮ ስኢኑ። ስንኩላና ከዓ ኣብቲ ጉድጓድ እቲ ኣብቲ ናይ ሃንሰንያን ተኣለይቲ ወይ ደዌ ስጋ ካብ ሰብ ተሓቢኦም ዝነብሩሉ ዝነበሩ ቦታ ኣብኡ እዩ ኣቐሚጥዎም ኢሳያስ። ስጋዕ ክንዲ እዚ ጨካን ጨካን። ልክዕ ከምቲ ፕሮፌሰር ካርሎ ሕብረተሰብ እንታይ ክብለኒ ነዚኦም ኣብዚ ከባቢኡ እንድሕር ገይረሉ ኢሉ ደኣለዮም፣ ኢሳያስ ከዓ ንስንኩላን ክሪኦም ስለ ዘይደለየ ኣብኡ እዩ ኣልይዎም፣ ኣብኡ እዩ ሰዲድዎም። እዚ እውን ምናልባት ትጠቕስዮ ስለ ዝነበርኪ ዓንተወይቲ ናይ ርእሲ ምድሪ፣ ናይ ደዌ ስለ ትብልዮ ዝነበርኪ፣ ያ መቐጸልታ ናይቲ ዝነበሮ ናይ ኣስመራ ናይ ማይ ሓባር ናቱ መቐጸልታ እቲ ኣብ ባጽዕ ዝነበረ ማለት እዩ። እሱ እየ ከብርሃልኪ ደልየ። ካልእ ብዙሕ ታሽሙ ኣይኮነን ማለት እዩ። ኣብቲ ካልእ ካብቲ ዝበልክዮ ካብቶም ብባጽዕ ብባሕሪ ዝኣተወ እኽሊ ኣብ ኣስመራ ኮይኖም ዘቃሙቱ ዝነበሩ ኣነ ሓደ እየ። ብርግጽ እቲ ባጽዕ ክሕዝዋ ኢሎም ናብኡ ገጾም ምስ ኣቕንዑ ዘይተርፍ ምስ ኮነ፣ መስመር ኣስመራ ባጽዕ ኣብ ጊንዳዕ ምስ ተዓጽወ፣ ሽዑ እዩ ደርጊ ጎሮሮ ህዝቢ ኤርትራ ክዓጽዉ ከም ዝገብሩ ኣለዉ ክብል ጀሚሩ። ብርግጽ ከኣ ቀቅድሚ እቲ ናይ ባጽዕ ምጅማሩ ንሓደ ኩንታል ስርናይ ሽዑ ረድኤት ብዙሕ ስለ ዝኣቱ ዝነበረ ኣብ ኣስመራ ስጋብ 15 ቅርሺ 20 ቅርሺ ይሽየጥ ነይሩ እዩ ኣሕዋት። ኣብቲ ሽዑ ሰዓት ኣብ ኣስመራ ስለ ዝነበርኩ ኣጸቢቐ እየ ዝፈልጦ። ምናልባት ብገለገለ ከኣ ካብቶም ረድኤት ዝቕበሉ እውን ስለ ዝነበርኩ። ልክዕ ቀዳም መዓልቲ ኣስመራ ምስ ባጽዕ ምስ ተታሕዘት ግን ሰንበት፣ ሶኒ፣ ሰሉስ 250 በጺሑ ንኩንታል ስርናይ። ካብ 15 ካብ 20 ዝነበረ ትም ኢልካ ስኢኑ ዝነበረ 250 በጺሑ። ድሕሪኡ ምናልባት ናይ ሰለስተ መዓልቲ ናይ ኣርባዕተ መዓልቲ ናይ ሰሙን ጸኒሑ ኣብ ኣስመራ ዝነበራ ኩለን ናይ ከተማ መጓዓዝያ ስራሕ ኣቋሪጸን ብምሉኡ። ምኽንያቱ ነዳዲ የለን፣ ገለመለ ኩሉ ተኣሽሙ ኮይኑ። ስለዚ ሰባት ካብ ኣኽርያ ንሹቕ እንድሕር ክኸዱ ደልዮም፣ ካብ ኣኽርያ ንቪላጆ ወይ ንሰምበል እንድሕር ክኸዱ ኮይኖም፣ ቴንዳ ዝተሰርሓለን ካሮሳ ናይ ፈረስ ብኸምኡ ክንከዶ ጀሚርና ኣስመራ ኣብቲ ሽዑ ሰዓት። ብርግጽ ልቺ ዝበሃል ኣይነበረን። ቆልዑ ንኣሽቱ ሽዑ እዚ ታኒካታት እንዳጨፍለቑ ገለ እንዳገበሩ ተጣባቢ እዩ ህዝቢ ኤርትራ። ኣብኡ ኣብቲ ታኒካታት ፈትሊ እንዳበሉ ከም ስርዓት ላምባ ስለ ዘይነበረ ገለ ስለ ዘይነበረ ነተን ዝርከባ ዝነበራ በብቁሩብ ተኣሽሙ ከም ረድኤት ገለ ኮይነን ዝተዓደላ ዘይቲ ንዕኡ ዘይቲ የብርህ ነይሩ። ብዘይቲ ገይሩሲ ጃስ ላምባ ማለት መብራህቲ የብርህ ነይሩ። እዚ ብፍላይ ደቂ ኣስመራ ኣብቲ ሽዑ እዚ ዕድመ ዝነበርኩም ብግቡእ ትዝክርዎ ኮይኑ ይስምዓኒ። ኣብ ቁሩብ እውን ኣይጸንሐን፣ ጥሜት እውን ክቕልቀል ጀሚሩ በስመራ። ዳርጋ ክትበልዕ ከለኻሲ ንምሸት መግቢ የብልናን እሞ ኣይትብላዕ፣ ፍርቂ ኣይተኣኽለካ እዩ ክንበሃል ዝጀመርናሉ ሰዓት ነይሩ። ኣብዚ ከምዚ ሰዓት እዩ መንግስቱ ህዝቢ ብጥሜት ከይመውት ተሓቲቱ፣ ረድኤት ብባጽዕ ክሓልፍ ተሓቲቱ። ኣብ መጀመርታ ኣነ ካብ ሸፋቱ ካብ ወንበዴ ዝመጽእ ዝኾነ ይኹን ረድኤት ኣይቅበልን እየ ኢሉ ኣብዩ ኣቕቢጹ እዩ መጀመርታ። ዳሕራይ ግን ክኸውን ከም ዘይክእል ርእዩ። ኣብቲ መጀመርታ ፈቲኑ እዩ፣ ዋላ ብኣየር ገይሩ ብገለ ገይሩ እኮ ፈቲኑ እዩ እኮ ናብ ኣስመራ። ብፍላይ ነቶም ብቀረባ ናይ መንግስቲ ሰራሕተኛታት ዝነበሩ ገለ ዝነበሩ ከምጻሎም ፈቲኑ እዩ። ብኸምኡ ግን ንኩሉ ህዝቢ ኤርትራ ከብል ዝኽእል ኣይነበረን፣ እቲ ዓቕሚ ከቢድ እዩ ነይሩ። ስለዚ ኣብ መጨረሽታ ደርጊ እንታይ ተሰማሚዑ፣ በቃ ጸገም የለን ፈቲኑ፣ ብኸምኡ ካብ ዝዋረድ ኢሉ ሓደ ክልተ ግዜ እኮ ፈቲኑ እዩ ብግንባር ጊንዳዕ። ከቢድ ኲናት ተኻይዱ እዩ። ከም ዘይከኣል ምስ ፈለጠ ግን በቃ እምበኣር ኣማራጺ የለን፣ ምስ ህዝባዊ ግንባር እሳቶም እቲ ረድኤት ይቀበልዎ፣ ንሕና ኸዓ ካብኣቶም ሰደዱልና ክንቅበል ኢሉ ተሰማሚዑ። ኣብዚ ግዜ ዝኾንካ ክትሪኦ ከለኻ ምናልባት ኣብቲ ሽዑ ሰዓት ስጋዕ 250 ስጋዕ 300 ሽሕ ካብኡ ንላዕሊ እውን ክኾኑ ዝኽእሉ ብሽም ካልኣይ ኣብዮታዊ ሰራዊት ተባሂሎም ዝፍለጡ ኣብ በቦትኡ ሰራዊት ነይሮም እዮም። ንዕኦም ድዩ ግን ኩላና ኣብቲ ሽዑ ሰዓት እቲ ረድኤት ምስ ተኸፍተ ተጠቒምና ኢና። ማለት ቁሩብ ተረጋጊኡ እቲ ነገር። እቲ ብጥሜት ክምወት እዩ ተባሂሉ ዝፍራሕ ዝነበረ ኣልጊሱ እዩ። ብርግጽ ከኣ ተስፋታት ከኣ ኮይኑና እዩ። ቅድሚ ነጻነት ነጻነት ርኢና ኢና ህዝቢ ኤርትራ ኣብቲ ሽዑ ሰዓት። ምኽንያቱ ካብ ባጽዕ ክኣቱ ክስቀል ከሎ ናብቲ መኪና ብዙሕ ግዜ እንታይ እዮም ዝገብሩ ነይሮም? ብማሕተም ነቲ መሸማዕ ህዝባዊ ግንባር ሓርነት ኤርትራ ኢሎም ልጥፍ ኣብሉሉ ኣብቲ መሸማዕ። እቶም ኣውቲስታታት ሒዞሞ ምስ መጹ ኣብ ጊንዳዕ ቅድሚ ናብ ኣስመራ ምእታዉ ከኣ እቶም ወታደራት ደው ኣብልዎ እሞ ነቲ ህዝባዊ ግንባር ሓርነት ኤርትራ ተባሂሉ ዝተጻሕፈሉ መሸማዓት ብቦያ ጌራ ክልቕልቕዎ ውዕሉ። እሱ ከይንበብ ምእንቲ ኣብ ኣስመራ። ኩሉ ስለ ዘይውድእዎ ግን ሓደ ሓደ ንጥብ እንዳለ እመጽእ እሞ ኩሉ ግዜ እዋይ ካብቲ ስርናይ ክበጽሓካ ወይ ገለ ክበጽሓካ ሲ ህዝባዊ ግንባር ሓርነት ኤርትራ ትብል መሸማዕ ዘላታ ተትበጽሓኒ ከም ገለ ሙሉቕ ኢላ ኢልካ ብኸምኡ ኸኣ ከንብቦ ሰብ ጀሚሩ። ሶ እዚ በቲ ሓደ ሸነኽ ደርጊ ዋላ ክንዱ ጨካን ይንበር እምበር ሓላፍነት ቁሩብ ተሰሚዕዎ ይሰርሕ ምንባሩ ትሓስብ። በቲ ሓደ ሸነኽ ከኣ ነቲ ወንበዴ ናይ ገለ ዶ ናይ ገለ ኢሉ ነቲ ገድልና ዋጋ ክኸልኦ ሓሲቡ ዝነበረ እቶም ጀጋኑ የሕዋትና ማዕረ ክንደይ ርእሱ ከም ደድንን ገይሮም ሽምና ከም ዝፍለጥ ከም ዝገበርዎ ትርኢ ከለኻ ከዓ ትሕበን። ገና ብፀላኢ ከለና ንሕበን ነርና። ከምዚ ዝገብሩ ኣሕዋት ኣለውና ንብል ነርና። እዚ ሓበን ነይሩ፣ ምንጪ ሓበን ኤርትራ ነይሩ። ሽዑ ስርናይ ክረክብ ኣይኮነን ዝደሊ ነይሩ ሰብ። ህዝባዊ ግንባር ሓርነት ኤርትራ ትብል መሸማዕ ዘላታ ክሕዝ ኣብ ገዝኡ ከቐምጥ ደሊ ነይሩ። እዚ ናይ ትማል ተዘክሮና እዩ ኣሕዋት። ኣብ ኣስመራ ንስኻትኩም ብባፅዕ ኮንኩም ትዝክርዎ ወይ ኣብ ገድሊ ሳሕል ኮንካ ወይ ኣብ ገለ፣ ንሕና ከዓ ኣብቲ ድቕድቕ ኣስመራ ኮይና ንዝክሮ እዚ ኣብኡ ስለ ዝነበርና። ያ፣ እሱ ዝደሊ ብጣዕሚ ፅቡቕ መዓልቲ ውዒልክና ማማ ሙሉ፣ ደስ ዝብል ነገር እዩ። ኩሉ ተዘክሮታት ኣርኢኽና። ኣብ ገለ እውን ናይ ኣቦይ ምስግና ገብረዝጊ እውን ኣልዒልኪ። ብጣዕሚ ስበኒ ብቐረባ ኣብቲ ገዛ ዳሕራይ ያው ተመላላሲ ነይረ ኣብ ገለ ግዜ። እሱ እውን ብጣዕሚ ስሒብኒ ማለት እዩ። ናቶም ታሪክ ከምኡ ከም ዝነበረ እውን ኣይፈለጥኩን ነይረ። እሶም እኳ ብሂወት ኣይነበሩን ኣነ ዝነበርኩሉ፣ ግን ንሶም ስድራ ደሓን ዝኾነ ፍልጠት ዳሕራይ እሞ ብጣዕሚ ከምዚ ዓይነት ጀግና ኣቦ ከም ዝኾኑ ከዓ ይፈልጥ ነይረ። ንእግረ መንገዲ ክሲ ገለ ወስ ኣቢልካ ሓሊፍኩሞ ኣብኡ ከዓ ቁሩብ ትንክፍ ደብለካ ነገር ትረክብ እሞ ትሕበን። ናይ ብሓቂ ደስ ዝብል እዩ። ብሓፈሻ ሎም መዓልቲ ፅቡቅ ውዒልና። I hope ኤርትራውያን ብፍላይ እዞም ንኣሽቱ ኣሕዋትና ከዓ ካብዚ ብዙሕ ነገር ከሲብኩም ክትኮኑ ተስፋ ገብር። ከምዚ ዓይነት ኣዴታት፣ ከምዚ ዓይነት ኣቦታት እዮም ዘለውኹም። ማማ ሙሉ ካብቲኦም ብዙሓት ሓንቲ እያ። ሎም መዓልቲ ክትዕለና ዝወዓለት እውን ከምቲ እሳ ዝበለቶ ካብቲ ተቐዲሑ ዘይውዳእ ባሕሪ ብጭልፋ እዩ ሎም መዓልቲ ተቐዲሑ፣ ንእሽተይ ተተንኪፉ። ስለዚ ታሪክ ኣቦታትኩም ጎርጉሩ፣ ታሪክ ሃገርኩም ጎርጉሩ። ታሪክካ ደርቢ ክብልኹም 3 ዓመት ሓሊፉ እዩ። ብታሪክካ ኣይትተሓበን፣ ትዕቢተኛ ኣይትኹን። ህዝቢ ኤርትራ ትዕቢተኛ እዩ፣ ህዝቢ ኤርትራ ከምዚ እዩ እንዳተባህለ እዚ መዝሙር ስጋዕቲ ደም ድወፅእ ስለ ዝተዘመረ ገለ ገለ ኣሕዋትና ትዕቢተኛታት ኢና ኤርትራውያን ክበሃሉ እንተጀሚሩ ነይሩ እዩ። ግን ናይ ትዕቢት ኣይኮነን። ኤርትራውያን ብተግባሮም ስለ ዝገብሩ እዮም ዝዛረብሉ። ነቲ ዝገብሩሉ ከማንሲ ኣይዝክርዎን እዮም ከማን። ከዘንትውሉ ከማንሲ ኣይፀሓፉን ከማን። ነቲ ኣብ ቅድሚኦም ምፅእ ዝበሎም ኩነታት ዝፈጠሮ ግዜ ዘምፅኦ ነገር እዮም ዝዛረብሉ እምበር ኣይዝክርዎን እዮም ከማን። ምክንያቱ ኣብ ባህልና ሲ እዚ ገይረ ኢልካ ምጅሃር እዩ ዝመስል ድሕር ደኣ ብዛዕባኻ ብዙሕ ተዛሪብካ። ከምኡ ስለ ዝኾነ ድማ ኣይዝረበሉን እዩ። ከም ህዝቢ ኤርትራ ታሪኹ ዝሓቢ የለን። ይትረፍ ኣብ ናህና ክነብል ዋላ ኣብዚ ዓዲ መፂና ከማን ረዙሜ ፀሓፉ ተባሂልና ሲ እዚ ገይረ ከይንብል ኢልና ስለ ንስከፍ እቲ ዝሓመቐ ረዙሜ ናህና እዩ። ስለ ዘይብልና እኮ ኣይኮነን፣ ግን ናይ ምግላፅ ተኽእሎ ከምኡ ስለ ዘይዕበና፣ ባህልና ከምኡ ስለ ዘይኮነ፣ ገይረ ስለ ዘይንብል። ነታ ንእሽተይ ክትፀሓፍ ዘለዋ ታሪክ ንዓ እንተ ተዛረብናላ ግን ንዓ ምእንቲ ከይትወፅእ ኤርትራውያን ትዕቢተኛታት ኢኹም፣ ኤርትራውያን ምኩሓት ኢኹም፣ ኤርትራውያን ከምዚ ተጃሃርቲ ኢኹም፣ ኤርትራውያን ከምዚ ኢኹም። እቲ ናትኩም ታሪክ ታሪክ ቅትለት እዩ፣ ናትኩም ታሪክ ታሪክ ሽፍትነት እዩ። ነቲ ገድልና ናብ ሽፍትነት፣ ነቲ ምስ ተዓመፅና ንወሰድናዮ ስጉምቲ ምስ ቅትለት ከምዚ ገይሮም እዮም ከላምዱና ፀኒሖም 3 4 ዓመት። ታሪክና ምስ ወስ ኮይኑ ምስ ተሰምዖም እቲ ኩሉ ሓበና ካብ ጥቓና ከም ዘርሓቕዎ ኮይኑ ምስ ተሰምዖም ብርግፅ ታሪክ ዘይብሉ፣ ሓበን ዘይብሉ፣ ባህሊ ዘይብሉ፣ ያታ ዘይብሉ፣ ልምዲ ዘይብሉ ብድሕሪኡ ደኣ እሞ እንታይ ሃገር እኮ እዚ ኩሉ ተጠቃሊላ እኮ እያ ሃገር ትበሃል። ታሪክ ዘለዎ ህዝቢ እኮ ዝህልዎ፣ ባህሊ ዘለዎ ህዝቢ እኮ እዩ ሃገር ዝህልዎ። ያታን ልምድን ዘለዎ ህዝቢ እኮ እዩ ሃገር ዝህልዎ። ነዚ ኩሉ እንድሕር ካብ ኢድካ መመንጢሎም ወሲዶሞ፣ ድሕሪኡ ሃገርካ እንተግደፉኻ፣ እቲ ቅድም ዝስራሕ ስለ ዝሰርሑ እዮም ናብኡ ዝበጽሑ መሲልዎም። ብርግጽ ገለ ኣሕዋትና ተጋግዮም ክኾኑ ይኽእሉ። ኤርትራዊ ግን ታሪኹ ይፈልጥ እዩ። ኤርትራዊ ጅግንነቱ ይፈልጥ እዩ። ባህሊ ዘለዎ ህዝቢ እዩ። ከምኡ ስለ ዝኾነ ኸኣ እዚ ዝገብርዎ ዘለዉ ፈተነ ትም ኢልካ ከምዚ ከምቲ ንሳቶም ዝሓስብዎ ቀሊል ክኸውን ኣይክእልን እዩ። ክቐልል ኣይክእልን እዩ። ትማሊ ሸኾና ፈረስ ዝውሕጥ ደም ኣብ ኤርትራ ፈሲሱ እዩ ነጻነት ላይ። ሕጂ እውን ከምኡ ዝሓትት ግዜ እንተ ደኣ መጺኡ፣ ካልኣይ ከምኡ ዘይክፈለሉ ምኽንያት ዋላ ሓንቲ የለን። ምኽንያቱ ሃገር ዘይብሉ ህይወት የብሉን። ርስትኻ ምጥፋእ እቲ ዝኸፍአ ነገር ኣብ ዓለም እዩ። ስለዚ ኣይ ቲንክ ኤርትራውያን ብፍላይ መንእሰያት ጅግንነት ኣቦታትኩም ውረሱ። ኣነሲ ምናልባት ከማን እንተ ደኣ ረኺብክያ፣ ሓድነትና ሓፍተይ፣ ኣንቶይ ጽቡቕ ጌርኩም ግጥሚ ምጺእኹምላ ኢኹም፣ ግን እታ ናይ ወዲ ትካቦ ኣብ ሓደ ግዜ ኣብ በዓል ከባቢ ባድመ ኮይኑ ብደረፋ ውረስ ተወራረስ ትብል፣ ንሳ ከማን እንተተድርፍልና ንዓይ ደስ ምበለኒ። ነቲ ኩነታት ንምዝካር ኣይኮነን፣ ግን ጽቡቕ ገይሩ እዩ ገሊጽዎ ወዲ ትካቦ። ኩሉ መንእሰይ ኤርትራዊ ገሊኡ ብህይወት ዘየለ ምእንቲ ሃገር ዝጠፍአ ኣብኡ ኮይኑ ዝስዕስዕን ዝቋጻጸን ዝዘልልን ዝነበረ፣ እቲ ናይ ኣቦታቱ ሓደራ ውረስ ክወርስ ስለ ዝነበሮ እዩ። ብርግጽ ከኣ ሆንዳ ለይ ኣትይዎ እቲ ኲናት ኤርትራዊ ሉዓላውነት ሃገሩ ከኽብር፣ ዶባቱ ከኽብር፣ እታ ብጀጋኑ ኣቦታቱን ኣዴታቱን ኣያታቱን ዝመጸት ሃገር እንደገና ከይትድፈር ጥዑም እንዳጠዓሞ እዩ ነቲ መሪር ኲናት ኣትይዎ ተሰዊኡ። ካብ ኲናት ዝኸፍእ የለን። ኤርትራዊ ግን ኲናት ልዕሊ ሃገሩ ገይሩ ኣይፈርሖን። ሃገሩ እዩ ልዕሊ ኲናት ገይሩ ፈሪሕዋ፣ ሓልይዋ። ስለዚ ኣይ ቲንክ ግዜ እንተ ደኣ ሃልዩኪ እሳ እንተ ተስምዕና ጽቡቕ ነይሩ ይብል። ግዜ ክርከብ ከሎ ዋላ ዳሕራይ ይኹን። ቴንክ ዩ። የቐንየለይ። ሰላም ሰላም ክቡራት ኣሕዋት፣ ሶሪ ወዲቐ ጸኒሐ። እንድሕር ደኣ ፍቓደኛታት ኮይንኩም ቅድሚ ጎተና እየ ነይረ እሞ ማይክ ክሕዛ። ስማዕ ኣለኹ ድየ? ስማዕ እንተለኹ ምልክት ሃቡኒ። ይስማዕ ኣለኹ ድየ ክቡራት ኣሕዋት? ኦኬ፣ ቴንክ ዩ። እሞ ኣድሚን ፍቓደኛታት ዲኹም? ሶሪ ወዲቐ ስለ ዝጸናሕኩ ይምለስ ኣለኹ እሞ። ኦኬ፣ ቴንክ ዩ ሓድነትና። ዌል፣ ሰላም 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 ክብርቲ ሓፍቲ ኣደ ሳንዳ፣ ናይ ብሓቂ ናይ ቃልሲ ኣብነት፣ ናይ ጽንዓት፣ ናይ መኸተ፣ ብሃገር ደረጃ ይኹን ንፍትሕን ንሓርነትን ድማ ልዕሊ ኩሉ ጠጠው ዝበልኪ፣ እቲ ናይ ሎማዓንቲ ኣስተምህሮ መቸስ ናይ ብሓቂ ብርቂ ዝኾነ ንመንእሰያትና ይኹን ንማእከላይ ዕድመን ዓበይትን ብሓባር ኣብዚ ሕጂ ኣቲናዮ ዘለና ፈታኒ መድረኽ ሕልናኻ ዝቕስቅስ ኣብ ተግባር ንምእታው ዋላ ሓንቲ ደቂቕ እውን ከየጥፋእካ ሃገር ኣብ ምድሓን ክግበር ዝግብኦ ነገራት ወይ ድማ ክንወስዶ ዝግባኣና ናይ ቃልሲ ጉዕዞታትን ስራሓትን ከም ኣብነት ኮንኪ እሞ ኸዓ ካብ ንኡስ ዕድመኺ ድሓር እውን ኣብ ኩሉ መድረኻት ናይ ህይወትኪ ምእንቲ ሃገርኪ ዘወፈኽዮን ዘበርከትክዮን ነገራት ብግቡእ ክስነድ ጥራሕ ዘይኮነስ ብወርቂ ቀለም ክፀሓፍ ዘለዎ ስለ ዝኾነ ኩሎም እቶም ተመክሮታት እቲኣቶም ተኣኪቦም ሃገራዊ ነፃነት ስለ ዘምፅኡ እቲ ሃገራዊ ነፃነትና ግን ከምቲ ዝድለ ናብ ሓርነትን ሰላምን ክሽረፍ ስለ ዘይከኣለ ኣብዚ እውን ከይተሓለልኪ ከም ኣብነት ብፍላይ ከዓ ኣብ ህዝባዊ ቃልሲ፣ ኣብ ህዝባዊ ጥርናፈ፣ ኣብ ሓድነትን ስኒትን ስሙር ሓባራዊ ቃልስን ብፍላይ ኣብዚ ሩም እዚ ብቐጻሊ ኣስተምህሮታትኪ፣ ማዕዶታትኪ፣ ምኽርታትኪ እናሃብኪ ንብዙሓት ክተስንቕን ኣብነት ክትኮንን ስለ ዝጸናሕኪ ሕጂ ኸዓ ናቱ ብዝለዓለ ዝበረኸ ገባብ ብኸምዚ ቀሪብኪ ኣስተምህሮ ምሃብኪ ናይ ብሓቂ ክብ ዝበለ ምስጋና ጥራሕ ዘይኮነ ካብ ምስጋና ንላዕሊ ኣድናቖት ናይቲ ኩሉ ዝገበርክዮ ቃልስን መስዋእትን ብፍላይ ከዓ ሕጂ ክምስክር ከም ሓደ ምስኣ ኮይነ ዝሰርሕ ኣብዚ ሕጂ ዝኸይድ ዘሎ ጉዕዞ ናይ ምእንቲ ፍትሕን ሓርነትን ዝካየድ ዘሎ ቃልሲ ዳርጋ ናይቲ እንገብሮ ፃዕርታት ሞቶር እያ እንተበልኩ ወይ ከዓ ቀንዲ ደራኺት ኢንጂን እያ እንተበልኩ ኣየጋነንክዎን። ምክንያቱ ኩላትና በብዓቕምና ዝከኣለና እኳ ንገብር እንተኾንና ግን ነቲ ስራሓት ዝቕልሶ ዘማእክሎ ገለገለ ግዜያት ክንሓርቕ ከለና ድዩ ክንደክም ከለና ኣጆኹም እናበለ ዘታት ኣያ ሳንዳ ከምኡውን ዓባይ ሓፍቲ ነቶም መንእሰያት ድማ ኣደ ምርካብ ቀሊል ስለ ዘይኮነ እዚ ግደ እዚ ትፃወቲ ምህላውኪ ንኩላቶም እኳ ብሩህ እንተኾነ ዝያዳ ደጋጊመ ክምስክሮ ዝደሊ ነገር ግን ብፍላይ ነቲ መንእሰይ ካብኡ ሓሊፉ ከዓ ነዴታትን ንመንእሰያት ደቂ ኣንስትዮን እትህብዮ ኣስተምህሮ ይኹን ምዕዶን ምኽርን ዘለኪ ሓቦን ኒሕን ምስቲ ኩሉ ክህልወኪ ዝኽእል ዝተፈላለየ ናይ ህይወት ብድሆታት ግን ከዓ ከም ማዕከን ናይ ተመክሮ ከም ናይ ዕድመ ፀጋ ከም ፕሮፌሽናል ከዓ ንዝነበረኪ ተመክሮ ንኩሉ ኣጣሚርኪ ምእንቲ ሃገር ምእንቲ ድሕነት እተካይድዮ ዘለኺ ፃዕሪ መቸስ ቃላት እውን ይውሕደኒ እዩ ክገልፆ እሞ ደጋጊመ እየ ከመስግን። ካብኡ ብምቕፃል እቲ ብፍላይ ዘቕረብክዮ ብፍላይ እቲ ፍታሕ እንታይ እዩ እሞ እንታይ ንግበር? ሕጂ እቲ ተመክሮና ብከምዚ እናተሰነደ እናተመዝገበ ንኸይድ ኣሎ። ፅቡቕ እዩ። ብፍላይ ከዓ ከም ናትኪ ዝኣመሰለ ብጣዕሚ ዓሚቕ ዝኾነ ሰውራ ካብ ምጅማሩ ክሳብ ምውድኡ ጥራሕ ዘይኮነ ሕጂ እውን ንሓርነት ኣብ ዝግበር ዘሎ ቃልሲ ኣብ ዝካየድ ዘሎ ውዑይ ጥምጥም ኣብ ቅድመ ግንባር ስለ ዘለኺ ማለት እዩ። ሕጂ እሞ እንታይ ንግበር ዝብል ሕቶ እዚ ገዛ እውን ኩሉ ግዜ ደጋጊሙ እኳ ይሓቶ እንተነበረ ሕጂ እንታይ እዩ ዝመፅእ ዘሎ? ፓልቶክ ፅቡቕ እዩ። ኣስተምህሮታት፣ ምኽሪ፣ ምዕዶታት፣ ተመክሮታት ከዓ እንጥርንፈሉን እነመሓላልፈሉ እንካፈለሉ ስለ ዝኾነ ግን ኣብ ተግባር እንታይ ንግበር እንታይ ከይግበር ኣሎ ዝብል እውን ኣብኣ ሕጂ ክብርቲ ሓፍትና ክብርቲ ኣዴና ሙሉ ኣብዚ ጉዕዞ እዚ ተዓዛቢት ጥራሕ ኣይኮነትን ወይ ከዓ ኣብ ፓልቶክ መፅያ ትምድር ጥራሕ ኣይኮነትን። ኣብ ኩሉ ንጥፈታት ዳርጋ ነቶም ይቃለሱ ኣለዉ ዝበሃሉ ልዕሊኦም ዋላ ሓንቲ መዓልቲ እውን ትኹን ካብ ኣኼባታትን ስራሓትን ከየብኮረት ኣብ ንፁፍ ስራሕ ዘላ ተቓላሲት ንፍትሒ ስለ ዝኾነ ከዓ ሂሮ ናይ ሓርነታዊ ቃልስና ምእንቲ ፍትሕን ሓርነትን ዲሞክራስን እያ ማለት እዩ። እሞ ኩላትና ኣብነታ ክንክተል ኣብ ዘዘለናዮ ቦታ ይኹን ኣብ ዘለናዮ ማሕበር ብንጡፍ ኣበርክቶና ክንገብር ህዝባዊ ጥርናፌና ክነሕይል ኣብ ተግባር ከዓ ሓደ ድምፅን ቅልፅምን ኮይንና ነቲ ሃገር ምልካዊ ዓምጣሪ ከዳዕ ጠላም እናበልና ንገልፆ ዝፀናሕና ሕጂ ንኩሉ እዚ ቃላት እዚ ሓሊፍዎ እዩ። ሕቶ ብክድዓት ምግላፁ፣ ሕቶ ብጥልመት ምግላፁ፣ ሕቶ ምልካዊ ምባል፣ ቶታሊታርያን ግፍዐኛ ሳዲስት ገለ እናበልና ክንገልፆ ፀኒሕና ኢና ንገልፆ ኣለና። ኩሎም እቶም ቃላት እዚ ንገልፆ ዝነበርና ቃላት ሰጊርዎ እዩ ሕጂ እሱ። ብሓፂሩ ዘይ ኤርትራዊ ስለ ዝኾነ ከዓ ንኤርትራ ጥፍኣት ዝሰርሕ ክቡር ሓው ጎተና ትንክፍ ኣቢልዋ ነይሩ። ዲክቴተር ኮይኑ ቶታሊታርያን ኮይኑ ንሃገሩን ህዝቡን ከምዘየሎ ዝገበረ ኣይረኣናን ኣብ ታሪክ። ስለዚ እንታይ እቲ መግለፂ ናይዚ ስርዓት ወይ ድማ ናይዚ ውልቀ መላኽ እዚ ኢልና ክንዛረብ እንድሕር ኮይንና ናይ ብሓቂ ቃላት ንስእነሉ ኢና ማለት እዩ። መግለፂ የብሉን። ዘይኤርትራውነቱ፣ ዘይሰብኣውነቱ፣ ካልእ ካልእ ዝተፈላለዩ ነገራት ግን እንታይ ክንገብሮም ኣለና ሕጂ? ንዕኡ ብዛዕባ ባህርያቱን ጠባያቱን ምዝራብና ብዙሕ ፋይዳ ከምፃልና ኣይኮነን። ምክንያቱ ዘይናትና ዘይኤርትራዊ ምዃኑ ንኤርትራ ከዓ ልኡላውነታ፣ ነፃነታ፣ ክብራ፣ መስዋእታ ብከምዚ መልክዕ እንድሕር ኣሕሊፉ ዝበና ኮይኑ እሞ እቲ ቁጥዐናን ነድርናን እንታይ ክኸውን ኣለዎ እዩ ትሕቶ። እሞ ክንድቲ ወሪዱና ዘሎ ኣደራዕ ዶ ነዲርና ኣለና? ክንዲኡ ዶ ተቆጢዕናስ ኣብ ስራሕ ኣቲና ኣለና? እቲ ናይ ስራሕ ኣገባባትና ከ ብኸመይ ይኸይድ ኣሎ? እንታይ ከ ንገብር ኣለና? ኣብ ከከተማና በብዞናና እንድሕር ማሕበራት ኣለናና ብማሕበርና ደረጃ ሲቪክ ይኹን ሲቪል ይኹን ካልእ ዋላ እውን ፖለቲካዊ ውድባት ብዘይ ቃል ዓለም ኣብዛ ሰዓት እዚኣ ከም ህዝባዊ ትካላት ኩሎም እቶም ትካላት ብሓደ ኩነታት ይመፅእ ኣሎ። እሞ ነዚ ብኸመይ ንከታተሎ ኣለና? ናበይ ደረጃ ኸ ክነብፅሖ ይግባኣና? ሕጂ ኣብዛ ዘለናዮ ህሞት ማለት እዩ፣ ናይ ኣዋርሕ ናይ ዓመት ጉዳይ ዘይኮነ ናይ መዓልታትን ናይ ሰዓታትን ጉዳይ እዩ እቲ ዘለና ዕድል ማለት እዩ። እሞ እዚ ሓፍትና ኣዴና መራሒት ክወሃበና ዝወዓለ ኣስተምህሮን ምኽርን ክንትግብሮ ብሕልና ክንብገስ ኣለና፣ ብተግባር ክንወፍር ኣለና ማለት እዩ። እቲ ናይ ፓልቶክ ቀፃሊ ኣብዚ ጉዳያት እዚ ተደጋጋሚ ምዝራብ ኣድላይነቱ ቁኑዕ ኮይኑ፣ ግን I'm challenging everybody ኣብዛ ገዛ ዘሎ ሕጂ ኣብ ከተማኻ ኣካል ናይቲ ናይ ከተማ ንጥፈት ዲኻ ኣይኮንካን? ኣብቲ ከተማኻ ንጥፈታት ተደኣ ዘየሎ ስጋብ ሕጂ ንጥፈታት ስለምንታይ ኣይጀመርካን? እንድሕር ጀሚርካ ኮይንካ ነቲ ንጥፈታት ናበየናይ ደረጃ ኣብፂሕካዮ? ምስተን ካልኦት ከተማታትን ማሕበራትን ተኣሳሲርካ እንታይ ጌርካ፣ እንታይ ከትገብር ኣለኻ ዝብል ሕቶ እዩ ዝመፅእ ዘሎ ማለት እዩ። ብድሆ እዩ እዚ። እዚ ብድሆ እዚ ክንገጥሞ ክንክእል ኣለና። ስለ ዝኾነ ከዓ ነታ ልኡላዊት ሃገርና እቲ ልኡላውነት ናይ ህዝብና ስለ ዝኾነ ነቲ ልኡላውነት ናብ ቦትኡ ክንመልሶ፣ ነቶም ተቆሪኖም ዘለዉ ብማእሰርቲ ድዩ ኣብ ዝተፈላለየ ፀልማት ዘለዉ ዋላ ተቆሪኖም ኣብ ኣገልግሎት ዘለዉ ኣሕዋትና እውን እንተኾነ ዓቢ ድምፂ ክነቃልሓሎም ክንክእል ኣለና ማለት እዩ። በብመንገድና ስለ ዝፋፀና፣ ስለ ዝጨራሕና፣ ስለ ዝጨደርና ወይ ድማ ስለ ዝቆዘምና ዝበኸና ኣየድማዕናን። እሞ ነድማዓሉ መንገዲ ከዓ ንጠቐም፣ ናብ ነድማዓሉ መንገዲ ንእቶ። ጥርናፌ ህዝቢ፣ ጥርናፌ ህዝቢ ጥራሕ ዘይኮነ ከዓ ጥርኑፍ ሓባራዊ ዓለም ለኻዊ መሪሕነት፣ ዓለም ለኻዊ ወኪል፣ ብኡ ኣቢልና ከዓ ዓለም ለኻዊ ቃልሲ ኣብ ኩሉ ኩርናዓት ብኩሉ ዓቕምና ክንገብር ንሕተት ኣለና። እዛ ሩም እዚኣ ንሓፃር ግዜ ጥራሕ እያ ዘላትና። ነዊሕ ግዜ ክንቃለስ ኢና እናበልና ቃልስና ነዊሕ እዩ፣ መሪር እዩ፣ ግን ዓወትና ናይ ግድን እዩ ዝበሃል ሕጂ ኢንቫሊድ እያ ኣብዛ ሰዓት እዚኣ። ምክንያቱ እቲ ዲሞግራፊክስ ናይ ኤርትራ እንድሕር ተቐይሩ፣ እቲ ዲሞግራፊክስ ናይ ባፅዕ፣ ናይ ኣስመራ፣ ናይ መንደፈራ፣ ናይ ከረን፣ ናይ ገለ እንድሕር ተቐይሩ፣ እቲ ካልእ ገጠራትና እውን ብሰንኪ ኣገልግሎትን ስደትን ኣትይዎ ዘሎ ሰለሎ ፀብፃብ ብምእታው history will repeat itself፣ ታሪክ ክድገም እዩ ማለት እዩ። ሰከንድ ኣንድነት ኣብ ውሽጢ ሓፂር ግዜ ኣብ ኣስመራ ስርሑ ክጅምር እዩ። ሕጂ እንታይ እቲ ዕድል፣ እንታይ እቲ መማረፂ፣ እንታይ እቲ መንገድታት? ረእይዎ እዚ ሕጂ ቀሊል ኣይኮነን። ሰብ ይብል ኣሎ ዓው ኢሉ ብኩሉ ኩርናዓት ነዚ ጉዳያት እዚ ሕጂ ውድበይ ውድብካ፣ ማሕበረይ ማሕበርካ፣ ኣነ እዚ ፍልስፍና ኣለኒ፣ ኣነ እዚ ረኣያ ዘለኒ እናተባህለ ክኽየድ ፀኒሑ እዩ። ሰልዩ ብዙሕነት እዩ እናተባህለ ከዓ ንኩሉ ክትርዕሞ ኣለካ፣ ንኩሉ ክትፃወሮ ኣለካ እናተባህለ እዩ ክኸይድ ፀኒሑ ማለት እዩ። እሞ ሕራይ ፅቡቅ እዩ፣ መሰል እዩ፣ መሰል ኣለዎ ኩሉ ሰብ ርእይቱ ከቕርብ ክውደብ። ግን እቲ ኣፈርግቡን ህፁፅነትን ካብ ዝሓለፈ 5፣ 6 ወላ 10 ዓመታት ጀሚሩ ከዓ ብህፁፅነት ክስራሓሉ ዝፀንሐ ግን ከምቲ ዝድለ ዘይተጠርነፈ፣ ምክንያቱ እቲ ሰብ ስለ ዘይወፈረ ኣይወፈርናን። እሞ ክንወፍር ንኽእል ዲና ንሃገርና ክነድሕን? ብሓደ ወፍሪ ንሃገርና ክነድሕን ቅሩባት ዲና? እሞ ኣዴና ሓፍትና ከምኡ ክትብል ውዒላ፣ ክትምህረና ውዒላ። ናይዚ ኣብነት እያ ከዓ ንሳ። እሞ ኣነ እቲ ኣብነታ እናኣመስገንኩ ንዓ ፋሎ ክገብራ ከለኹ ብምሉእ ሕልና ነቲ ናታ ኣብነት ክንዲ ዓቕመይ ጥራሕ ዘይኮነ ምስኣ ካብቲ ዝሓተኒ ንላዕሊ እውን ክሰርሕ ቅሩብ ምዃነ እየ ዝፈልጥ። እሞ እቶም ካልእ ኸ እዚ ዓይነት ኮሚትመንት ንወስድ ዘለና? ክንወስድ መድረኽ ይጠልበና ኣሎ። እሞ ደጊመ ቴንክ ዩ ክብርቲ ሓፍቲ። እዚ ናትካ ኣስተምህሮ ምናልባት ሎሚ ኣብ ሕድሪ ጀጋኑ ብምልኣት እንተወዓለ ኣብቲ ንስኺ ትነጥፍሉ ኣካል ግን ኩሉ ግዜ ናህና ብርሃን ኮይኑ ከም ቀንዴል ክትመርሐናን ክተብርህልናን ጋይድ ክትገብርናን ስለ ዝፀናሕክን ስለ ዘለኽን ዳጊመ እናመስከርኩ ማለት እዩ። ብቃልዕ ብግሉፅ መንገዲ ኩለንተን ከማኺ ዝኣመሰላ ናይ ትምህርቲ ይኹን ናይ ዕድመ ናይ ተመክሮ ፀጋ ዘለወን ኣዴታት ብሉፃት ዝኾና ኣድሓንቲ ህዝቢ ኣብ ናይ ሕክምና ዓለም ተዋፊረን ማእለያ ዘይብሉ ህዝቢ ዘድሓና ስጋብ ዘድሕና ዘለዋ ንሕብረተሰብና ዝተሰከማ ኣዴታትና ደቂ ኣንስትዮና ኣብ ከም ዝኣመሰለ መሪሕ ተራ ክፃወታ እቲ መድረኽ ንሱ እዩ። ድሕነት ሃገር ብመላእ ህዝቢ ክበሃል ከሎ ብድልዱል ንፁፍ መሪሕ ግደ ናይ ደቂ ኣንስትዮ ስለ ዝኾነ 8 መጋቢት ኣብ ቅድሜና ኣሎ። ን8 መጋቢት ጥራሕ ዘይኮነ ንድሕነት ኤርትራ ጓል ኣንስተይቲ ከም ዓንዲ ሕቆ ናይ ኤርትራ ብኡ መጠን ከዓ ኩሉ ኤርትራዊ ብሓባር ሳቦያ ክብል ንድሕነት ሃገር ከዓ ክጥርነፍ መፀዋዕታ ናይ ኣዴና ሓፍትና ኣብ ልብና ጥራሕ ዘይኮነ ክነብዕሎስ ናብ ተግባር ክንቅይሮ እላቦ። Thank you. Mic free. Okay, thank you. Okay, ወሪድካ ዲኻ? መን እዩ ነይሩ? ወዲ ኣስመራ ኣለኻ ዶ? ወዲ ማሳዋ፣ ሶሪ፣ እታ ማሳዋ እኮ ኣስመራ፣ ኣስመራ ጥራይ እንዲ ኮይኑ ሕልምና ኣስመራ ክንኣቱ ኢና ገለ እንዳበልና። ወዲ ማሳዋ ኣለኻ ዶ? ወዲ ማሳዋ ኣለኻ ዶ? እስማዕ ኣለኹ ድያ? እስማዕ ኣለኹ። ስማዕ እኒኦኹ ድየ? ወይለይ፣ ይስማዕ የለኹ እንዲ ኣነ ገዛና። ኦኬ፣ ሕራይ። ወዲ ማሳዋ፣ እቶም ማይክ ዝኣብየኩም ዘሎ ወፂኹም ክትኣትዉ ትኽእሉ ኢኹም። ለኣኑ ወፂኹም እንዳሃቲኹም እታ ሩም ፍሪ ስለ ዝፀንሐት ምናልባት ማይክ ምሓዝ ክኣብየኩም ይኽእል እዩ። ያ፣ ኦኬ፣ ሕራይ። ሕልሚ ዶ ተጋሂዱ? እንታይ ሕልሚ ክገሃድ ደኣ? እንታ ኣለኻ ዲኻ? ንዓበል ማይክ ሕዛ። ሕልሚ ደኣ ተጋሂዱ። ኦኬ፣ ሕራይ ኣብያትካ ሕዛ በል። ሕራይ ሕዛ ማይክ ወርዲ ዋላ ተኣብያካ ኣላ። እንድሕር ተኣብያካ ኣላ ወፂኻ እተው። ሪጋኹም ክቐርብ ከሎ ወፂኹም እተው። ወፂኹም እተው። ሕዛ ኣባ ክቡር ሓው። ኦኬ፣ ሕራይ ኣብያትካ ኣላ ማለት እዩ። ወፂኻ እቶ እንድሕር ትሰምዓኒ ኣለኻ። ኣለኹ ኣብ ታሕቲ ኮይንካ ፅሑፍ ጥራይ ኢና ንርኢ ዘለና፣ ድምፅኻ ክንሰምዕ ደሊና። ኦኬ፣ ወዲ መሳዋዕ ኣለኻ ዶ? የለኻን ወዲ መሳዋዕ። ኦኬ፣ ኣጋዚት ኣለኹ ዶ? ክብርቲ ሓፍቲ ኣጋዚት ኣለኹ ዶ? ኣጋዚት፣ ኣጋዚት ኣለኹ ዶ? ኣቱም ሰባት ኢድኩም ሓፍ ኣቢልኩም እንድሕር ደይ ትዛረቡ ኮንኩም ኣውርድዎ። ለኣኑ ኣብ ካልእ መደብ ክኣቱ እውን ሰብ ይኽእል እዩ፣ ወይ ከዓ ካልእ ሰብ ክሕዛ ይኽእል እዩ። እንድሕር ደይ ትዛረቡ ኮንኩም ኣውርድዋ ኢድኩም። ያ፣ ኦኬ፣ ወዲ ማሳዋዕ ከውርደካ እሞ ምናልባት፣ ኣውሪደካ ኣለኹ። ኣጋዚት ኣለኹ ዶ? ኣጋዚት ኣለኹ ዶ? ኣጋዚት፣ ኣጋዚት ኣለኹ ዶ? እስከ ሓደ ሓደ ግበረ ኣጋዚት። ኦኬ፣ ኣጋዚት እውን የላን መስለኒ። ኣረ፣ ኣብ ገለ ተኣልያ ጸኒሓ ኢደይ ሓፍ ኣቢለ ነይረ እንደ ክትብል እያ ሕጂ። ሕራይ፣ ኣስመራ ኣለኻ ዶ? ኣስመራ 2713 ኣለኻ ዶ? ኣስመራ፣ ኣስመራ ኣለኻ ዶ? ኣስመራ ኣለኻ ዶ? ኦኬ፣ ችርስ ሕዛ በል። ችርስ ሕዛ። ስማዕ ኣለኹ ሓድነት። ያ፣ ትስማዕ ኣለኻ፣ ትስማዕ ኣለኻ። Thank you ሓድነት፣ thank you so much። ንኣዴና ንፈትዋ ነፍቅራ ኣዴና ገጋይት thank you ክብላ ደሊ። መጀመርታ እቲ ዝተዛረበቶ ሰሚዐ ነይረ፣ ድሓር ኣኼባ ኣትየ። እቲ ኣብዚ ተምህረና መዓልታዊ ንስኢልካ ኣይኮነን። መዓልታዊ እቲ ተምህሮ፣ ብዙሕ ሰብ እዩ ኣብዚ ዝመሃር። ሳላኣ ከዓ ንሕና ኣብዚ ደረጃ በፂሕና። ሳላ እቲ ትምህርታ ናይ በጋይ፣ ኣብዚ ዝነበረና ኣኼባ ከማን ሎማዓንቲ ሳላ ናታን ናይቶም ካልኦትን ዘምሃሩና ሰሚሩናሲ፣ ኣብ ሓደ መፂና፣ ማንዴት ኣውፂና ንኖርዝ ኣሜሪካ ዝውክል ብጣዕሚ ደስ ዝብል ግዜ ኣሕሊፍና። ብጣዕሚ ዝገርመኩም። ብጣዕሚ ኮንግራጁሌሽን ክብል ደሊ ንኩልኩም ደለይቲ ፍትሒ። ኣብ ኣሜሪካ ዳርጋ እቲ ደላይ ፍትሒ ተቆፃፂርዎ እዩ። ስርሑ ሰርሕ ኣሎ። ኣብዚ ቀረባ መዓልታት ከዓ ክንነግረኩና ማለት እዩ። እንታይ ክብል ደሊ፣ ክነመስግና እየ ደሊ ንኣዴና፣ ንፈትዋ ኣዴና ቤጋይት። ፅቡቅ ጌርኪ ተቃሊስኪ ድሕሪ ቅድሚ ሕጂ፣ ሕጂ እውን ትቃለሲ ኣለኺ። እቲ ቃልስና ከዓ ቀሪቡ እዩ። ግን ኩላትና ክንሰርሕ ክንክእል ኣለና ብሓባር በብዘለኻዮ። ሕጂ ናይ ዘረባ ሰዓት ኣይኮነን፣ ናይ ተግባር ሰዓት እዩ። ኣብ ተግባር ኩሉ ሰብ ኣብ ኩሉ ዓዲ ዳርጋ ይግበር ኣሎ። ግን በቃ ሕጂ ኩሉ ክቕፅል ከም ዘሎ፣ ክብገስ ከም ዘሎ፣ ክሰርሕ ከም ዘሎ፣ እሱ እየ ክብል ደሊ። Thank you። ደጊመ ከመስግና ፈቲ ነዴና፣ ንፈትዋ ኣዴና ቤጋይት። ቀጽልዮ፣ ኣጆኺ። ኩላትኩም ኣብዚ ትሰርሑ ስራሕ ኣድማዒ እዩ። ኣብ ተግባር ይሰርሕ እዩ ዘሎ። ኣብ ተግባር ይሰርሕ፣ ኩሉ ሰብ ይሰምዖ ኣሎ። ወርልድ ዋይድ ኣብዚ ሩም ጥራይ ሰብ ኣይኮነን። እዚ ኣብዚ ዘሎ 100 ሰብ ጥራይ ኣይኮነን ነዚ ዝሰምዖ፣ ኣሽሓት ህዝብታት እዮም ዝሰምዖ። ኣነ ኣብዚ ዝሰማዕክዎ ን10 20 ሰባት እየ ዘካፍሎ፣ ከምኡ እውን እቶም ካልኦት። ስለዚ ጽቡቕኩም ትገብሩ ዘለኹም ቀጽሉ፣ ኣጆኹም። ተቓሪብና ቀሪብና ኢና ዘለና። እቲ ስልጣን ኣብ ኢድና ክኣቱ ዝቐረበ እዋን። Thank you, bye. ኦኬ፣ thank you ችርስ። ኣስመራ ኣለኻ ዲኻ? ኣስመራ፣ ኣስመራ። ኦኬ፣ ከውርደካ ንዓኻ እውን ኣስመራ። እንድሕር ዘይትዛረብኩም ዕድል ንሰብ ሃቡ። ምትእስሳር ኣለኻ ዶ? ምትእስሳር፣ ምትእስሳር ኣለኻ ዶ? ኣውሪድካ ዲኻ ኢድካ? ዋላ ኣነ ክወርደልካ እስከ ምናልባት። ኦኬ፣ ሕራይ ክወርደልካ። ኣንታ ሕልሚ ደኣ ተጋሂዱ ኢልካ ዘለኻ ኣለኹ ትብል ኣለኻ፣ ግን ማይክ ትሕዛ የለኻን። ሕዛ ማይክ። ወፂኻ ኣቶ። እስከ ወፂኻ ኣቶ። ኦኬ፣ ክንፅበዮ ቁሩብ፣ ምናልባት ፍሪዝ ጌራቶ ከይትኸውን ምሓዝ ስኢኑ ነቲ ኮምፒውተር። ሕራይ። ኦኬ፣ ንሲ ሰባ ዲኻ ኢልካ ዘለኻ? ንሲ ሰባ ጸረ ምልኪ ኢኻ መስለኒ። መዓልታዊ ዘይ መስከረም ሓብተይ ነሲብ ታለ ምግኣት መስከረም። ያኸ ኣምዕልካ ህን ኦሮ ስሜት እንዳገርካ ምግልደ። ነሲብ ተኣምሪ ማለት ነሲብ ተኣምሪ ማለት መስከረም እያ። ነሲብ ነሲብ ለኣምራ ላኪን ነሲብ ጊስ በጋ ንጊስ። ንዓኺ ትኸውን ሽመይ ሒዘ መፅየ። ንዓይ ንዓኺ ኣነሲ ሓንሳእ እሞ እንታይ ደኣ ፀገም ሒዛ እዛ ነገር እዚ ዋትሳፕ። ኦኬ፣ I have to go። ኣነ ፍሪዝ ገይረ ኣለኹ፣ ክወፅእ ኣለኒ ማለት እዩ። ኣብያ ኣብያ እስኪ ሕጂ ፍትና፣ ሕጂ ፍትና። ኣለኹ ሕጂ፣ ኣለኹ ሕጂ። ኣዛርበኒ። ሃይ ዲኣ ኣዛርበኒ። ሓንሳእ ሓፃረ ሓፃረ። ኣነሲ ትሰምዓኒ እንተ ደኣ ኣልያ ኮይና ሲ ይቕሬታ ክሓትት ኢለ ማይክ ሒዘ። ወይዘሮ ሙሉ ጓል በየነ ኢለክን ነይረ ብቐዳማይ። መዘናይ መሲልክና ኢኽን እሞ ኣይተሓዛለ እየ ክብለክን ደልየ። ኦኬ በጋይት ጓል በየነ ኢለ ኣድሬስ ገይረክን ነይረ እሞ ኣይተሓዛለ እየ ክብለክን ደልየ። Sorry about that። ኣዚኽን ምዕባየ ስለ ዝኾንክኒ እዚኣ እየ ክብል ደልየ። I hope ትሰምዓኒ ትህሉ ተስፋ ገብር። ጓል በየነ ኢለ እያ መሰታይ መሲላትኒ ብለኩም ሲ ዓባይ ሰበይቲ ጓል በየነ ኣልዕል ኣቢልካ ጓል በየነ ዶ በሃል? ኣይተሓዙለይ። እሞ እዚኣ እያ እታ ክብላ ዝደሊ። I hope ሰሚዓትኒ ክትኮኑ ተስፋ ገብር። ማይክ ናባኻ ሕድሪ ሓይሊ ሓይሊ። እስከ ስማዕ ዘለኹ ሕጂ ምልክት ሃበኒ ጸረ ምልኪ። ስማዕ እንተለኹ ምልክት ሃበኒ ጸረ ምልኪ። ስማዕ ዘለኹ ሕጂ እስከ ምልክት ሃበኒ። እወ ሓድነትና ስማዕ ኣለኹ መስለኒ። ሕጂ ሓደ ሓደ ትህብኒ ኣለኺ። ጸረ ክወርደልካ ቅጽል። ኦኬ፣ ስማዕ ኣለኹ መስለኒ ሕጂ። ሰላም ሰላም። እስከ ሓድነትና ምሳይ ዘይዱ እስከ go on። ኦኬ፣ go on። Thank you። ሰላም ሰላም። ያ ኣነ እውን ብዙሕ ነዊሕ ክሳይ የብለይን። ነዛ ኣዴናን ሓፍትናን thank you ክብል እየ ደልየ። Anyway፣ ጽቡቕ ስራሕ ሓድነትና ኣድሚናት ናይዚ ሩም ብፍላይ ሓይሊ መንእሰይ I don't know ካብ ቀትሪ ትሒዙ ኣብዚ ነይሩ መስለኒ። ሕጂ እኳ ደቂሱ ክኸውን፣ ምክንያቱ ብናይ ኤውሮጳ ኣቆጻጽራ ሕጂ I think it's ሰዓት 1 ወይ ሰዓት 2 ገጹ እዩ ማለት እዩ። ስለዚ anyway፣ ጽቡቕ ስራሕ ትሰምዓኒ እንተላ፣ ኣነ እውን ሓደ ካብቲ ኢደይ ዘልዓለኒ ንኸመስግና እዩ። ከምኣ hopefully በቲ ናታ ቋንቋ ተጠቒማ ከዓ ነተን ክሳብ እዚ 2015 ደቂ ማሕበራት ዝነበራ ደገፍቲ ህግደፍ ዘለዋ ንዓታተን እውን በቲ ዝርድአን ቃላት እስከ ስማዕ ዘለኹ ሓድነትና ምናልባት ፍላሽ ትገብረለይ ኣላ። ኦኬ፣ go on በለኒ። ጸረ ምልኪ ኣለኻ መስለኒ። እወ ኣለኻ፣ ኣለኹ። ኦኬ፣ ኦኬ፣ ምልክት ሃብኒ። ስማዕ እንተለኹ ጽቡቕ ኣሎ በለኒ። Anyway፣ ሕጂ ንሱ ኣነ እንታይ እየ መጀመርታ እውን ቴክስት ዝገብር ነይረ ሓይሊ መንእሰይ ከሎ፣ መጀመርያ እቶም ኣድሚናት ምናልባት ፀረ ምልኪ እውን ክሕግዘኩም ተኽኢሉ ሪኮርድ ጌርኩም ነዚ ኣብ ሶሻል ሜድያ እንተዝዝርግሖ ፅቡቅ ነይሩ። ምክንያቱ ሓጋዚ ነገር ስለ ዝኾነ፣ ብፍላይ ከምዚ ናይ መዓል ኣልማዝ፣ ሕጂ እውን ሓንቲ ፍረወይኒ ትበሃል ሓፍትና እውን ኣላ፣ ጓል ቀሺ ትበሃል ኣብዚ ፌስቡክ ዘርጊሓቶ ዘላ። ከምዚ ሕጂ እውን ማማ ልኡል ኣብአን ክሳብ 2015 ዝነበረ ኣካል ከምዚ ኢሉ ነቲ ስርዓት ብርድኢት ተረዲእዎ ናብቲ ናይ ህዝቢ ወገን ጆይን ምግባረን ናይ ብሓቂ ኣስተምህሮ ዝህብ ነገር ስለ ዝኾነ፣ እዚ እታ ቀንዲ መልእኽተይ ዘላትኒ እንተትዝርግሕዎ፣ ብፍላይ እቶም ደገፍቲ ዝነበሩ እቲ ብርድኢት ኣብቲ ጌጋ ዝነበረ መትከል ከም ዝነበሩ ኣሚኖም ኣስተምህሮ ክህቡ ከለዉ፣ እዚ ኣብ ዝኾነ ኮይኑ ስለ ዝስምዓኒ ነቶም ኣድሚናት ሪኮርድ ጌርኩም ኣብ ዝኾነ ፌስቡክ ድዩ ኣብ ዝኾነ ነገራት እቶም ቴክኒካል ኤክስፐርት ዝበሃሉ እንተዝሕግዙኹም እሞኒ ኤክስፖዝ እንተትገብሩ። ምክንያቱ እቲ እንታይ እዩ ዝብል ከምቶም ኣምሓሩ ዝብሎ እሾኽን በእሾኽ ዝነብሉ እቶም ህግደፍ ዝነበሩ ክዛርብዎም ከለዉ እዮም ዝርድኦም ዝበለፀ። ስለዚ ኣብ ማማ ልኡል እውን ኣብኡ ስለ ዝነበረት ብዝበለፀ ተዛሪባ እውን ክተስምዖም ስለ ትኽእል፣ ስለዚ ሰሓቢ ነገር ሓጋዚ ነገር ስለ ዝኾነ እዚ ነገር እዚ ፖስት ክትገብርዎ፣ ሪኮርድ ጌርኩም ፖስት ክትገብርዎ ኣለኩም ዝብል እዩ ሓደ መልእኽቲ ዘለኒ። ካልኣይ እቲ ክብሎ ደልየ ዘለኹ እንታይ እዩ፣ ኣብቲ ሓደ ሓውና እውን ሓውና ጎተና እውን ትንክፍ ኣቢልዋ ዝሓለፈ፣ I don't know ሽሙ ይዝክራነ፣ ኢሳያስ ዕላምኡ ስለ ዘተግብር ጠላም ወይ ከዳዕ ክንብሎስ ብኸመይ መልክዕ ዝብል ነይሩ። ወል ጎተና ፅቡቅ ገይሩ ገሊፅዎ። ኣነ እውን ውስክ ከብለሉ ንማማ ልኡል ገሊፃትሉ እያ። ግን እንታይ እዩ እቲ ፍልልዩ? ንሱ እውን ልክዕ ኣሎ፣ ሓቂ እዩ። ምክንያቱ እቲ ዕላምኡ ዘተግብር ዝነበረ ሰብሲ ብኸመይ እሞ ከዳዕ ክንብሎ ዝብል እዩ። ግን እንታይ ኣነ ብኸመይ እየ ዝገልፆ? እዚ ሰብ እዚ ዳብል ኤጀንት ዝነበረ እዩ። ስለዚ depend from which corner ኢኻ ትሪኦ ዘለኻ እዩ። በቲ ናይ ኢትዮጵያ ኮርነር እንተ ደኣ ኮንካ ኦፍ ኮርስ ከዳዕ ክትብሎ ኣይትኽእልን ኢኻ። ምክንያቱ እቲ ዳብል ኤጀንት at the end of the day ንሓደ ኣካል ትራስትወርዚ ወይ ኦነስት ኮይኑ ክወፅእ ኣለዎ። ግን ነቲ ሓደ ኣካል ከዓኒ በትረይ ገይሩ ሓደ ጠላም ወይ ከዳዕ ክበሃል እዩ ማለት እዩ። ንክልቲኡ ሎያል ክኾን ኣይክእልን እዩ። ስለዚ ከዳዕ ዘብሎ ኣሎ፣ ልክዕ ከምቲ ዝበልካዮ ከዓ እቲ ሓውና እንተ ብማሊ ኮይኑ ዕላምኡ ስለ ዘግበረ ከዓኒ ከዳዕ ክትብሎ ኣይትኽእልን ኢኻ ክትብል ትኽእል ኢኻ። ግን depend from which corner። ሕጂ በቲ ናይ ኢትዮጵያ ወገን ከዳዕ ክትብሎ ኣይትኽእልን ኢኻ። ዳብል ኤጀንት ነይሩ ኣብ ክልተ ሰክሽን A and B። A ናይ ኢትዮጵያ ኤጀንት ነይሩ፣ ኣብቲ ከዓ ብናይ ኤርትራውያን ከዓ ከም ተቃላሲ ኮይኑ ነይሩ ማለት እዩ። ስለዚ እዚ ሰብ እዚ ዝነበሮ depend from which position you are talking። ኦኬ፣ ስለዚ በቲ ናይ ኢትዮጵያ ፖዚሽን ተዘኣሪናዮ ከዳዕ ክትብሎ ኣይትኽእልን ኢኻ። ምክንያቱ ነቲ ዝወፅኣሉ ዕላማ ሎያል ኮይኑ የተግብሮ ስለ ዘሎ ይሰርሓሉ፣ ካብ ቀደም ተላኢኹሉ እዩ ይሰርሓሉ ነይሩ፣ ኣይተሰርሓሉ። ኣብቲ ካልኣይ ሰክሽን ግን በቲ ናይ ኤርትራውያን ወገን ዳብል ኤጀንት ኮይኑ ከም ተቃላሳይ ክሳብ ኣብ መሪሕነት ኮይኑ ዘቃልስ ስለ ዝነበረ ከዳዕ ኣይኮነን፣ ካልእ ከማን ይግብኦ። ስለዚ እቲ ብክልቲኡ ወገን ዘሎ ዲፐንድ ኣብቲ ኤክስፕላኔሽን ሓውና ዝብሎ ዝነበረ ከምዚ ክንብሎ ይንኽእልና፣ ክንብሎ ንኽእልና፣ ግን ካበናይ ፖዚሽን ተበጊስካ ኢኻ ከምኡ ትሪኦ ዘለኻ እቲ ሕቶ። ኤኒወይ፣ ስለዚ እዚኣ በዚኣ ክሓልፋ እየ። ስለዚ በቲ ናይ ኢትዮጵያውያን ወገን ተሪኢኻዮ ከዳዕ ኣይኮነን፣ ዕላምኡ ተግቢሩ እዩ። በቲ ናይ ኤርትራውያን ዳብል ኤጀንት ኮይኑ ስለ ዝቐረበ ግን ከዲዑ፣ ምክንያቱ ተቃላሳይ ኮይኑ ተመሲሉ፣ ኤርትራዊ ኮይኑ ተመሲሉ፣ ኣብ ላዕለዋይ ፅፍሒ ኮይኑ ከም መሪሕነት ክኸይድ ፀኒሑ፣ ሕጂ ግን ነታ ሃገር ኣብ ደልሃመት ስለ ዘእተዋ ጠላም ከዳዕ ክበሃል እውን ይከኣል እዩ፣ ግቡእ እዩ። በዚኣ ክሓልፋ እየ። እዚኣ ሓንቲ ክጠቕሳ ዝደለኹ እያ። ካልእ እንታይ እያ ክብል ዝደሊ? ብዙሓት ኤርትራውያን ንኣብነት ኣነ ዝገርመኒ እንታይ እዩ፣ ብዙሕ ኣብዚ ተዛረባ ኣይኮንኩን፣ ብናይ ስራሕ ይኹን ናይ ግዜ ሕፅረት፣ ግን ቋምና ይተግበር ኢሎም ክሓቱ ትርኢ። ሕጂ ንኣብነት እዛ ክብርቲ ሓፍትና ጋሻ እውን እንታይ ኢላ፣ ኢትዮጵያውያን እኮ ኣትሊስት ሃገር ይሃንፁ ነይሮም፣ እዚ ግን ነቲ ሃገር የዕኑ ነይሩ፣ ክሃንፅ ኣይተረኽበን፣ ወላ ኣብ ስልጣን ኮይኑ ሲ ከም ዝገብር ነይሩ። ኦኬ፣ እቲ ርድኢት ናህና ግን ኣነ ዝገርመኒ እንታይ እዩ፣ ሓደ ኤርትራውያን ዕላማ ዝሓዘ ሰብ ሃገር ክሃንፅ ከመይ ጌርና ንፅበዮ ዝብል እዩ። እቲ ካልኣይ ነጥቢ ቋም ኣተግብረልና። ዋ፣ እዚ ሰብ እዚ ፀረ ቋም ክንሱ ከመይ ገይሩ ቋም ከተግብረልካ? ስለዚ እቲ ክበሃል ዘለዎ እንታይ እዩ? ሓቢርና ኤርትራውያን ከመይ ጌርና ቋምና ካብዚ ሰብ እዚ መንዚዕና፣ ስልጣን ካብዚ ሰብ እዚ መንዚዕና ቋምና ነተግብር፣ ስልጣን ናብ ህዝቢ ነረክብ ብኸመይ ነዚ ነገር እዚ ፍታሕ ክንረኽበሉ ንኽእል ዳ ንበል እምበር፣ ኢሳያስ ካብ ስልጣን ውረድ፣ ቅዋም ክትግበር ኣለዎ፣ እዚ ናንሰንስ እዩ ዝብሎ ኣነ ብወገነይ። ብናተይ ርድኢት ኣይትሓዙለይ። እዚ ናንሰንስ እዩ። ምክንያቱ እዚ ሰብ እዚ ፀረ ኤርትራውያን ፕሮ ኢትዮጵያ ዝኾነ ሰብ እንተ ምዃኑ ኣሚንናሉ፣ እዚ ሕቶ እዚ እውን ክነቕርበሉ ግቡእ ኣይኮነን እዩ ዝብል። ስለዚ እቲ ኤርትራዊ እንታይ እዩ እቲ ፀገም ዘለና? ኤርትራውያን ናይ ብሓቂ ግርህነት የብቅዓና እዩ። ዝኾነ ይኹን ነገር ኣራኺብና፣ ኣነ ሕጂ ንኣብነት ኣብታ ሓንቲ ክሓብኣ ኣይደልን እየ፣ ክትንክፋ ኣይደልን እየ ነዛ ክብርቲ ጋሻና፣ ግን ኣብኣ ቁሩብ ዝገረመትኒ ዝተንከፈትኒ ነገር ኣላ፣ ንሳ እውን ከካፍላ እየ ዝደሊ። ኣብ ውሽጠይ ዝስምዓኒ ሓቢአ ክኸይድ ኣይደልን እየ። እንታይ ከዓ ንሳ፣ ዋ፣ ምስዚ ኩሉ ብልሓን፣ ምስዚ ኩሉ ተመኩሮኣን፣ ምስዚ ኩሉ ተኣሽሙኣን ሲ ክሳብ ዕለት 2015 ሲ ስርዓት እዚ ከመይ ገይሩ ከታልላ ወይ ከጋልላ ክኢሉ ትብል ሕቶ እያ ንዓይ ቁሩብ ሕርኽርኽ ክትብለኒ ዝፀንሐት ምስዚ ኩሉ ተኣሽሙ። ስለዚ ሓደ ትምህርቲ ዘይብሉ፣ well, of course፣ ናይ ንቕሓት ጉድልነት ኣለዎ፣ ናይ ተመኩሮ እንተኣሽሙ ኣለዎ፣ lack of education ኣለዎ ትብል። እዚ ግን well educated፣ ብተመኩሮ well experience ዝኾነ ኣካል ሲ ክሳብ 2015 ቁሩብ ርድኢተይ ከምዚ ነይሩ ክትብላ ቁሩብ፣ anyway፣ ማይክ ሒዛ እውን እንተትምልሰለይ ደሓን ፅቡቕ ነይሩ። ኣብዚኣ ቁሩብ ቅር ከይበለኒ ተረፈትን ግን፣ እንታይ እዩ ዝብል፣ ክምብል በለ እምበር ኣይተኻዕወን። ሕጂ እውን ናይ ብሓቂ እናመስገና ኢና፣ ፀገም ኣይኮነን። ከማኺ ይብዝሓ ክብላ እየ ዝደሊ። ስለዚ ሕጂ ግን፣ ከምዞም ብዙሓት ኣሕዋትና ዝበልዎ እንታይ እየ ክብል ዝደሊ፣ ኤርትራውያን ፀላእትና ክነለሊ ኣለና። መን እዩ፣ ኤርትራ ኤርትራውነት ዘብሎ ሓደ ነገር ብደም ኤርትራዊ ክኸውን ኣለዎ ጥራይ ኣይኮነን። ዘይ ኤርትራውያን ንኤርትራውን ዝወደቁሉ ኣለዉ። ኣብዚ ግልፂ ንፁር ክሌር ክኸውን ዘለዎ ነገር እንታይ እዩ? ኤርትራውነት ኮንካ ፅቡቕ፣ ኤርትራውነት ዘይብልካ ደም እውን ፕሮ ኤርትራ ጠጠው ክሳብ ዝበልካ፣ ንኤርትራ ክሳብ ዘበልካ፣ እዱፍ ኤርትራ ተወሊዶም ወላ ናይ ኤርትራ ደም ነውፂ ዘይብሎም ንኤርትራ መስዋእቲ ዝኸፈሉ ስለ ዘለዉ፣ ከምኦም ሕጂ እውን ብሓቂ ደረቦም፣ ደረሶም ነፊሖም፣ ኣነ ብትውልደይ እዘን እዘን እየ፣ ግን ኣነ ብኤርትራ ዝተወለድኩ ኤርትራዊ እየ፣ ኣነ ከዓ ብዘለኒ ንኤርትራ ዝስዋኣላ እየ ዝብል ሰብ ካብቲ ብኩሉ ኤርትራዊ ብደሙ ዝፈልዮ ነገር የብሉን። ስለዚ ኤርትራዊ ዘብለካ ቀንዲ ተግባርካ እዩ፣ ደምካ ጥራይ ኣይኮነን ክብሎም ዝደሊ። ግን ኣብዚ ኣለዉ ክልተ ኣካላት፣ ገለ ኤርትራውያን ኮይኖም እንተ ብጥቕሚ እንተ ከኣቶም ውሑዳት ካብ ላክ ኦፍ ኣፍልጦ ድዩ ወላ ንቕሓት ድዩ ወይ ግርህነት ስቲል ነቲ ኤርትራውያን ዝዕኑ ዘሎ ጉጅለ ሓደ ሰብ ዝድግፉ ሰባት ኣለዉ። ከም ዘይፈልጡ ኣይንሕዝሎም እና ኣብቲ እዋኑ ተረዲእዎም ክመፁ እዮም። እቶም ብጥቕሚ ተጋሊሎም ብኸብዶም ሃገሮም ህዝቦምን ዝሸጡ ዘለዉ ግን ናይ ብሓቂ ብታሪክ ዝሕተት ነገር እዮም ዝኸውን ዘለዉ እየ ዝብል። ስለዚ እዚ እንታይ እዩ ዝበሃል? ብላዕ ንኸብስኻ ፍረድ ንነብስኻ ዝበሃል ነገር ኣሎ። ታሪክ እዩ ዝተርፍ። ታሪክ ከዓ ንዓኻ ጥራይ ዘይኮነ ንወለድኻ፣ ንውላድካ፣ ንወገንካ ዘሕትት ነገር እዩ። ስለዚ ዘኹርዕ ታሪክና ክንገድፍ ዘለና ንድሕረና ንውሉድና ይኹን ንወገንና። ስለዚ ነዞም ሰባት እዚኣቶም ብፍላይ ነዞም ኣፍልጦ እናፈለጡ እዛ ሃገር ናበይ ገፃ ትኸይድ ኣላ እናፈለጡ ነዚ ጉጅለ ኤርትራ ዘጥምት ዘሎ ዝግፉ ዘለዉ ብታሪክ ተሓተቲ እዮም። ግን ኤርትራውያን ክነቕሓሎም ኣለና። መን እዮም ክነመዝግቦም ኣለና። ምክንያቱ ሰብ ዝበረቐ ፀሓይና ዝነገሰ ንጉስና ፅባሕ ንግሆ እውን ሽባኻ ሰሊዖም ኣብ ቅድሚት ዘጣቕዑን ዘንጨብጭቡን እዞም ሰባት እዚኣቶም እዮም። ብግዜ ደርግ እውን ርኢናዮም ኢና። ናይ ደርግ ናይ ኢሰፓ ኣባላት ዝነበሩ ነፃነት ምስ መፀት ኣብ ቅድሚት ተሰሪዖም፣ ሽባኻ እናሰልዑ፣ እዚ ኩሉ ጎደናታት ኣብ ቅድሚት ክስርዑ ርኢናዮም ኢና። ሕጂ እውን እዞም ሃገር እናፀነተት ከላ ሃገር ፅቡቕ ኣላ ዝብሉ ዘለዉ ደቆም እናምሃሩ ድዮም ንርእሳቶም ኣብ ዝበለፀ ቦታ ተቐሚጦም ናይ ብሓቂ መን ምዃኖም ክምዝገቡ ኣለዎም እየ ዝብል ኣነ። ስለዚ ካልኣይ ግዜ፣ you fool me once, shame on you, you fool me twice, shame on me ዝበሃል ነገር ኣሎ። ክልተ ግዜ ክንታለል የብልና። እዞም ሰባት እዚኣቶም ፅባሕ ንግሆ እውን መን ምዃኖም ተመዝጊቦም ከከምቲ በደሉ እቲ ሰብ ኣፈሉ። ምሽ ከምዚ ብዘይ ፍርዲ ኢሳያስ ዝገብሮ ዘሎ፣ ብዘይ ሓደ ፍርዲ ኣብ ጎዳጎዲ ክንደይ ጀጋኑ ተቃሊሶም ዘቃለሱ ምቕባር ዘይኮነ፣ ብፍርዶም ከምቲ ተግባሮም ክፍረዱ ኣለዎም። እዚ ንክንገብር ግን ክነመዝግቦምን ክንፈልጦምን ኣለና እየ ዝብል። ስለዚ ንሱ እዩ እቲ ቀንዲ ነገር ክብሎ ዝደለኹ። ግን ኤርትራውያን ናይ ብሓቂ ክነስተውዕል ኣለና። ፍትሒ ቅዋምና ሓደ ሰብ ፀረ ቅዋም ዝኾነ ከተግብረልና ክንፅበ የብልናን። ቅዋምናን ፍትሕናን ስልጣንና ናብ ህዝቢ ነረክቦ ባዕልና ኤርትራውያን ስለ ዝኾንና ሓቢርና ምሽ በዚ ዘይጠቅም እንታይ እዩ? ኦፍኮርስ እቲ ንቕሓት ስለ ዘይብሉ ሰብ ዝኾነ ክጋለል ይኽእል እዩ። ግን ኣብ ባህልና እንታይ ዝበሃል ኣሎ? ቃል ክልተ ከይሰማዕካ ኣይትፍረድ ዝበሃል ነገር ኣሎ። ስለዚ ሓደ ነገር ተታሊልኩም ብዝኾነን ዘይኮነን ነቲ መታለሊ ብምትላል ሓደ ኤክስፐርት ዝኾነ ጉጅለ ኣሚንካ ፀረ ህዝብኻን ፀረ ወገንካን ገለ ብውራጃ ገለ ብቀቢላ ገለ ብሃይማኖት ተፈላለኻ ዘይኮነ ፀላኢ ናይ ኤርትራውያን ብሓደ ዩኒቲ ብሓደ ግንባር ሃገርናን ህዝብናን ከነድሕን ኣለና። ኣዘርዋይስ ግን እዚ ቋሚ ተግበረልና ዝበሃል ነገር ፀረ ቅዋም ቅዋም ከተግብረልና ኢልና ኣይንፀበ። ስለዚ ክነስተውዕል ኣለና፣ ፀላኢና ክንፈልጥ ኣለና። ምን እቲ ቅዋም ከም ዘተግብሩ ባዕልና ምዃንና ኣሚንና ከዓ ክንምንዝዖ ኣለና። ንክንምንዝዕ ከዓ እንታይ የድልየና? ዩኒቲ፣ ሕብረት ኤርትራውያን። ስለዚ እዚ ብወገን ብሃይማኖት ብውራጃ ተፈላለኻ ስለ ዘይዋፃና ንኩልና እዚ እየ ክብል ዝደሊ። ነቶም ደገፍቲ ከዓ፣ ነቶም ደገፍቲ ብዘየገድስ ገለገለ ናይ መንነት ቅልውላው ስለ ዘለዎም ኦፍኮርስ እንደመር ዝብል ነገር ክውፅሞ ይኽእሉ። ፅባሕ ንግሆ ግን ንዕኦም እውን ጥዑም ኣይኮነን። ብፍላይ ንሰምሓሩሲ ንተጋሩ ጥዑም ንኤርትራውያን ኣይጥዑም። እዞም ሰባት እዚኣቶም መብዛሕትኦም ሕጂ ንኣብነት ኤርትራ ዓባይ ናይ ኣምሓሩ ኩሉ ኩሉ ናይ ተጋሩ ኩሉ ኩሉ ነዚኦም እውን ፅባሕ ንኸውን ኣይጥቕሞም እዩ። ምክንያቱ ኤርትራዊ ዝተወልደ ኣምሓራይ ይኹን ትግራዋይ በታ ትግርኛ እውን ክፈርድዎ እዮም። እንታይ እዩ ዝብል ሓደ ነገር ዘክረኩም ሓደ ዝጠቕመና ጉሁድ ዝኾነ ጎሹ ወልዴ እዚ ናይ መንግስቱ እንታይ ሽም ዝነበረ ሓደ ግዜ ኣብዚ ካናዳ መፂኡ ገለ ኣኼባ ገይሩ ነይሩ። ሕጂ ኣኼባ ምስ ኣካየደ ኣብኡ ሓደ ግዜ እንታይ ተብል ሓንቲ ኣሚቸ እያ ኤርትራዊት በዳኣን በቦኣን ግን ኣብቲ ናይ ኤርትራውያን ናይ ቤት ትምህርቲ ናይ ዩኒቨርሲቲ ኣባል ክንብላ ከለና እንታይ ትብል ነይራ? ኣነስ ኣደይ ኣነ ጥራይ ዘይኮነስ ኣደይ ከማን ኣዲስ ኣበባ ዝዓበት ስለ ዝኾነት ኣነ ኢትዮጵያዊት እየ። ይህን የማትሃል ሃገር እዚኣ ሓንቲ ንእሽቶ ሃገር ኤርትራ ንነፃነት ኢልኩም ኣይተዕገርግሩ ትብልና። እዚ መዓስ እዩ? 80ታት እዩ፣ ካብ ቅድሚ ናፅነት ማለት እዩ። ሕጂ ገሹ ወልዴ ምስ መፀ እዛ ሰብ እዚኣ እንታይ ተጋጢማ መስለኩም? ሓደ ነገር ቁም ነገር ዘሎ ንእግረ መንገዲ ትክፍ ኣቢለልኩም ክሓልፍ። ሕጂ ንሱ ምስ መፀ ንሳ ከም ነብሳ ኢትዮጵያዊት ስለ ዝቅድሚ ናፅነት እዩ ስለ ዝተኣምነላ ተሰሪዓ ምስቶም ኢትዮጵያውያን ኣብቲ ናይ ገሹ ወልዴ ኣኼባ ዘካየዶ ኣብቲ ዩኒቨርሲቲ ትስራዕ ማለት እዩ። ሕጂ እቶም ሰኪሪቲ ጋርድ ዝነበሩ ናይ ገሹ ወልዴ ካብ ኣሜሪካ መፂኡ ካናዳ ዘካይዶ ነይሩ። እንታይ ይብልዋ? እሺ፣ ስምሽን ይብላ። ሕጂ ንሳ ከዓኒ ዝኾነ ስም ኤርትራዊት ኤልሳ ገልመለ ትብሎ ማለት እዩ። ስም ኣቦኣ ይኹን ናይ ኤርትራዊ። ኦኬ፣ እንግዲህ አንቺን አይመለከትሽም ይብላ እቲ ዝነበረ ሰኪሪቲ ጋርድ ማለት እዩ። ናብቲ ናይ ገሹ ወልዴ ኣኼባ ናይ ምእታው ዝነበረ እዩ። ትልቋ ኢትዮጵያ ዝብል ፓርቲ ከቆም የብል ነይሩ። ሕጂ በናይ ኩነታት ከም ዘሎ ይፈልጥን። ሕጂ አንቺን አይመለከትሽም ምስ በላ፣ ዋ፣ ኣነ ይኮንኩን ኣደይ ከማን ኢትዮጵያዊት እያ፣ ምክንያቱ ኢትዮጵያ ዝተወልደ ዝዓበኹ እዩ ትብሎ። እንግዲህ ኣነ ኢለኪ ናይ ኢትዮጵያ ፓስፖርት ከ ኣለኒ፣ ፓስፖርትሽን የለት ኢሉ ኣባሪሩ ቀሊዑ ሰዳ ማለት እዩ። ሽዑ ናባና መፅያ እንታይ ትብል? ናብቲ ናይ ኤርትራውያን ናይ ተምሃሮ ኣሶሲዬሽን ዝነበረ ብገፃ ተደፊኣ ይቅርታ ትብል። እንታይ ተረኺቡ? በቃ ካሁን ወዲህ በትልቁ ጀርባዬ ላይ ኤርትራዊት እየ ነው ምፅፍለት። ኣብ ዝባነይ እዚ ኤርትራዊት ኢለ እየ ዝፅሕፎ ኣለኹ ካብ ሕጂ ነው ተገፊዐ እየ ትብለና። ተረዲኹም ዶ? ተገፊዐ እየ። እዚ ምንታይ ማለት ወለዶ እንታይ ሽሙ? ሕጂ እንታይ ክብል ደልየ? እቶም ሕጂ ብገለ ብገለ ኤርትራ ኣብ ተወሊዶም እውን ናይ ገለ ኣለና ኢሎም እንደመር ወይ እዚ ናይ ኢሳያስ ዝድግፎ ዘለዉ ፅባሕ ንግሆ እውን እቶም ሪል ኣምሓሩ ኣብ ቦትኡ ኣብ ስልጣኑ እንተመፅዩ ንስኻትኩም እውን ካብቲ ከምዛ ነዛ ቆልዓ ዝበልዋ ክጉልፉኹም እዮም፣ ኣየዋፅኣኩምን እዩ። ስለዚ እንታይ እዩ ዝድለ ዘሎ? ብዘየገድስ ፉል ኤርትራዊ ዝኻ ብደም ኣይኮንካን፣ ንኤርትራዊ ደው ክሳብ ዝበልካ ደረትካ ነፊሕካ ጥራይ ደው በል። ፕሮ ኤርትራ ክሳብ ዝኾንካ ኤርትራዊ ኻ እዩ ዝብሎም። ስለዚ እዚ ኩሉ ገለ እቶም ብዘየፍልጦ ዘብሉ ዘለዉ ኣብ እዋኑ ተረዲዎም ክመፁና እዮም። እቶም በፍልጦ ምእንቲ ጥቕሚ ኢሎም ዘብሉ ብታሪክ ክሕተቱ እዮም። ታሪክኩም ኣይተባላሽው እየ ዝብሎም። ነቶም ገለ ገለ ከዓኒ ደም ናይ ኤርትራ ፍርቂ ፍርቂ ስለ ዝኾንና ብከምዚ ንድግፍ ዘለና ዝብሉ ዘለዉ እውን እዚ ኣብ ኣምሓሩ እንተኣቲኹም ንዓኹም ክኽፍኣኩም እዩ። ስለዚ ምስ ኤርትራኹም ደው በሉ ክብሎም እየ ዝደሊ። ስለዚ ዘረባ ከይነሓልኩም ኤኒወይ ቁሩብ ኣብዚኣ ደው ከብል እየ። ኣጆኹም ኤርትራውያን፣ ግን እቲ ክንሓትት ከለና ቁሩብ ልቦና ዘለዎ ሕቶ ንሕተት። ካብ ኢሳያስ ቅዋምና ክትግበር ኣግብረና ኣይንበል፣ ባዕልና ክነተግብሮ ንፈትን። ምክንያቱ ሰብ እዚ ኤርትራ ንኸፅንት ዝመፀ ሰብ ቅዋምና ከተግብረልና ኢልና ኣይንፀበ። እቲ ዘሎ ኩሉ ከዓ እንታይ እዩ? እቲ ካብ መጀመርቱ እቲ ኣርኪቴክት እቲ ፕላን ወል ፕላን ዝኾነ እንታይ እዩ? ሕጂ ኢሳያስ ንኤርትራ ናብ ኢትዮጵያ ባዕሉ ሓዊስዋ ንኸይበሃል እንታይ እቲ ፕላን ናቱ ነይሩ? መጀመርታ እቲ ህዝቢ ኤርትራ ምረት ናይ ናብራ ክኸፍኦ እሞኒ ካብዚ ናብራ እዚስ ምስ ኢትዮጵያ ይሕሸና ንኽብል። ስለዚ ነቲ ሃብታም ዝነበረ ኤርትራዊ ካብ ሃገሩ ከም ዝስደድ ትገብሮ፣ ነቲ ምሁር ዝመራመር ብዝኾነ ይኹን በገልግሎት ዲገር ኣንፀርፂሩ ካብ ሃገር ከም ተብሎ ትብሎ፣ ነቶም ደሓን ዝበሉ ጀጋኑ ኤርትራውያን ዜግነት ወይ ኤርትራውነት ዝስምዖም ከዓኒ ብዝኾነ ምስምስ ጌርካ ወይ ትቐትሎም ወይ ከዓኒ ተኣስሮም ማለት እዩ። እዚ ከዓ ገይርዎ እዩ። ስለዚ እቲ ናቱ ፕላን ሕጂ እንታይ እዩ? ከምቲ መስፍን ሓጎስ ዝበለና እውን he was waiting for the right time ኢሉና እምበር ካብ ቀደም በጨቕ ዝብሎ ዝነበረ እዩ። እዚ ኮንፌደሬሽን ዘይኮነ ቶታል ኢንቴግሬሽን፣ ከምቲ ብርሃነ ብርሀ ብመፅሓፉ ጠቂስዎ ዘሎ ቶታል ኢንቴግሬሽን ማለት እንታይ ማለት እዩ? ከምዚ ኮንፌደሬሽን ከማን ኣይኮነ። ቶታል ኢንቴግሬሽን ማለት ኤርትራ ከምቲ ቀደም ዝነበረቶ ብግዜ ሃይለ ስላሴ እውን ደርጊ ሓንቲ ጠቅላይ ግዛት፣ ሓንቲ ክፍለ ሃገር፣ ሓንቲ ፕሮቪንስ ናይ ኢትዮጵያ ኮይና ቶታል ኢንቴግሬትድ ኮይና ምስ ኢትዮጵያ ንክትሓብር ይሰርሓሉ ዘሎ። እዚ ከዓኒ ኣብ ግዜ ናፅነት እውን ኣብ ዩቱብ ተዘርጊሑ ኣሎ። ኢሳያስ እንታይ ኢልዎም ኣብ ኣዲስ ኣበባ ኮይኑ ኢትዮጵያውያን ኣኪቡ እውን ኣሎ ብግልፂ፣ ኣነ ኤርትራ ምስ ኢትዮጵያ ተሓገዲ ክንሰርሕና ዝበሎም ኣሎ። ንሳቶም እውን ዘምፅእዎም እዩ። ኣብ መለሳት እዚ ንምንታይ ደኣ እሞ እዚ ኩሉ ቃልስን እዚ ኩሉ እንታይ ሽሙ ተኸፊሉ ከምዚ እንተ ደኣ ኮይኑ ሕልሙ ዝበሃል ነገር ከይገረሞም ነቶም ኢትዮጵያውያን ኣይተረፈን። ሕጂ ክርዳእና ዘለዎ ሰብ እዚ ንቶታል ኢንቴግሬሽን ኤርትራ ኣካል ኢትዮጵያ ንክትከውን ዝሰርሕ ዘሎ ሰብ እዩ። ሕቶ እውን የብሉን። ድሕሪ ሰለፋ እንታይ ተረፋ ኣብላ ማለት ሕጂ ኣዴታትና። ስለዚ እዚ ሰብ እዚ ካብዚ ኣግሂዱ ኣዲስ ኣበባ ከይዱ እውን ነጊርኩም ኤርትራዊ ከም ዘየለ ንስኻ ኣብይ ክትመርሓና ኢኻ ኢሉ እውን ኣብ ቅድመና ኣብ ሞላእ ዓለም ኣብ ሜድያ ገሊፁልና። ስለዚ ነዞም ሰባት እዚኣቶም ኖ ኖ እዚ እኮ ናይ ልቢ ኣይኮነን። ዋ ኣነ ናይ ቀልዓለም ዘይኮነ ናይ ልበይ እኮ ኢልኩም እዩ። ብኸመይ ክዘምኽን ኣለኻ እሞኒ? ስለዚ እዚ ናይ ኢሳያስ እንታይ እቲ ሕልሙ እንታይ he was waiting for the right moment, okay, for the right time። እዚ ከዓ ሕጂ ራይት ታይም ስብሎ ዝበሎ እቲ ሽመይ ምናልባት ነቶም ብፅቡቅ ብንፁር ክተንብቦ ዘይከኣልኩም እንታይ ሕልሚ DIA ተጋሂዱ ማለት ኣብዚ እዋን እዚ ኣግሂድዎ ንህዝቢ ማለት እዩ። እቲ ሕልሙ ዝነበረ ኣግሂድዎ ንህዝቢ ብዝብል እቲ ናተይ ኒክኔም ገይረ ሕልሚ DIA ተጋሂዱ ክበሃል ከሎ እቲ ሕልሙ ዝነበረ ሲ ኣግሂድዎ ሜድያ ወፂ ማለት እዩ። ሽዑ ከምኡ ምስ በለ ኣነ እዚኣ ኒክኔም ወሲደ ኣመዝግብያ ማለት እዩ። ስለዚ እዚ ንፁር ንኤርትራውያን ንኤርትራ ደው ዝብል ኤርትራውነት ሕልና ዘለዎ ብዘየገድስ መን መን እንታይ እዩ ፍሉይ ኤርትራዊ ድዩ በድኡን በቡን ብዘየገድስ ንኤርትራ ደው ዝበለ ኤርትራ ዝተወልደ ኤርትራውነት ብዝብል ደረቱ ነፊሑ ፕሮ ኤርትራ ደው ክብል ኣለዎ። ኣዘርዋይስ ግን ኣብዚ እዋን እዚ ማንም ኤርትራዊ ፕላን ናይ ኢሳያስ ኣይተረድኣንን ክብል ኣይክእልን እዩ። ከም ዝበልክዎ ኣብ ሰለስተ ጉጅለ ኢኻ ትገብሮም። ገለ ገለ ብዘይ ተረድኦ ውሕዳት ኣለዉ፣ ምክንያቱ ንቕሓት የብሎምን ትምህርቲ እውን የብሎምን። ገለ ከዓ ናይ መንነት ቅልውላው ዝሓወሶም እዞም ሰለስተ ኣካላት ኣለዉ። እዚ ግን ናይ ብሓቂ ንዕኦም እውን ኣይጠቅምን እዩ። ውዒሉ ሓዲሩ ብታሪክ ዝሕትት እዩ። ክንሪኦ ንኩሉ ዘርብሕ ነገር ኣይኮነን። ነዚ ተረዲእና ግን እዚ ሰብ እዚ ህዝቢ ኤርትራ ስርኡ ቁልፉ ክፈትሕ ከም ዝፈትሕ ጌርካ ብኢኮኖሚ ኣሳቒኻ ነቲ መንእሰይ ብክውንን ብዘይክውንን ካብ ሃገር ከም ዝወፅእ ጌርካ ሃገር ጥራሕ ጌርካ ሕጂ ናብ ኢትዮጵያ ኣነ ኮንኩን ኣረኪበ ባዕሉ እዚ ህዝቢ ካብዚ ዝነበርናዮ ምስ ኢትዮጵያ ሕሸና ኢሉ ንኸብል ግን ነቲ ሰብ ምረት ናብራ ምረትን ማራ እንታይ ሽሙ ከም ዝኸፍኦ እሞ ናይ ኢትዮጵያ ዓይነት ከም ዝገብር ገይሩ። እቲ ካልኣይ ከስግኣና ዘለዎ ከ እንታይ እዩ? እዞም ሕጂ ዝውለዱ ዘለዉ ንኣብነት እቲ መንእሰይ ኤርትራ እንተ ደኣ ወፂኡ መንእሰያት ኢትዮጵያ እንተ ደኣ ነታ ሃገር ወሪሮማ well of course ንቡር ከም ንቡር ንሳቶም እውን ክወልዱ እዮም። እቶም ሕጂ ዝወልዶም ድሕሪ 20 ዓመት ከምቲ ንኣብነት እንታይ ሽሙ ሬፈረንደም ይካየድ ተባሂሉ መንእሰይ ኤርትራ እንተ ደኣ ገዲፍዋ ወፂኡ ብሕጋውነት እውን of course ብሬፈረንደም እውን ፕሮ ኢትዮጵያ ዝብል ክበዝሕ እዩ። ስለዚ እቲ ፕላን ናበይ ገፁ ከይድ ኣሎ ናይ ኢሳያስ ናይ ብሓቂ ህዝቢ ኤርትራ ከስተውዕሎ ኣለዎ እዩ ዝብል ኣነ። ስለዚ ካብ ቀደም ዝሃንደሶ ካብ ቀደም ኣርኪቴክት ኮይኑ ፕላን ዘውፅኦ እዚ ብዙሕ ምምርማር ዘየድልዮ ነገር እዩ። ስለዚ ኤርትራውያን ፕሊስ ቋምና ይተግበር ኢሳያስ ይውረድ ኢልና ዘይኮነ ባዕልና ሓቢርና ስልጣንና ንህዝቢ ክነረክብ ኣለና እዩ ዝብል። የቐንየለይ ማይክ ፍሪ። ኦኬ ቴንክ ዩ ሕልሚ። እወ ኣነ ናታ ናይ ሪኮርድ እንደ ከረዳእካ ደለ ከምቲ ዝበልካዮ ኣይትመፅን ኢኻ እምበሪ ዝኾነ ኩን ጋሻ ክመፅእ ከሎ ብዚ ሩም እዚ በዘይ ሪኮርድ ኣይነፋንዎን ኢና። ቀዳምነት ኣብ ሕድሪ ጀጋኑ ፌስቡክ ነመሓላልፋ፣ ዋላ ንስኻ ትዛረቦ ዘለኻ ሕጂ መሓላለፍ ኣሎ። ካልኣይ ከዓ ኣብ ሪኮርድ ዩቱባት ኣስታትዮም ክን 500 ዋላ 600 በፂሑ ዘሎ ዩቱባት እዩ። ስለዚ ነመሓላልፎ ኢና ናይ ኩሉ ጋሻ ድመፅእ ኣብዚ ሩም ወይ ከዓ ፅቡቅ መደባት እንድሕር ኣሎ ኮይኑ ብቐጥታ ኣብ ሪኮርድ ይኣቱ ይመሓላለፍ ኣብ ዩቱባት። ኣብ ሕድሪ ጀጋኑና ፌስቡክ እውን ክትከታተሎ ትኽእል ኢኻ። ናይ ዝኾነ ኹን ጋሻ ዝመፅእ መዓልታዊ ከምኡ ንገብሮ ኢና። ስለዚ ሪኮርድ ቀፃሊ እዩ ዝግበር ኣብዚ ሩም ዝጋሻ ክመፅእ ከሎ። ኣብ ሕድሪ ጀጋኑ ናብ ዩቱባት ከማን ክትረኽቦ ትኽእል ኢኻ። ሃሰስ ተልካ ናና ናይ ሕድሪ ጀጋኑ ብኣርማ ናይ ሕድሪ ጀጋኑ ኣሎ። ስለዚ ኣብ ሪኮርድ ቀፃሊ እዩ እዚ ሩም እዚ። ዛረቦ ፀናሕካ ከማን ኣብ ሪኮርድ እዩ ዘሎ። ስጋብ ሕጂ እታ ሩም ከማን ኣብ ሪኮርድ ኣላ፣ ኣብ ፌስቡክን ኣብ ዩቱብን ኣሎ። ፋ ቴንክ ዩ ነዚኣ ንኸብርሃልካ ኢለ እሞ ብጋይት ናባኺ ክብርቲ ሓፍቲ። ሕራይ ሓድነትና ቴንክ ዩ። እሞ ሚድያ ተጋሂዱ እንድየ ቁሩብ ከብርሃሉ ደልየ። ምስዚ ኩሉ ተመክሮኽን ትምህርትኽን ሲ ክሳዕ 2015 ከመይ ጌርኪ ነዚ ስርዓት ክትድግፍዮ ቀፂልኪ ኢልካኒ እሞ ዓንተቦ ኣብሪሀያ ነይረ እየ። ምናልባት ደንጒኻ ኣቲኻ ትኸውን እምበር ኣነ ኣቐዲመ ትዕዝብትታት ዝገበርክዎ ኣለኒ፣ ግን ብሰፊሑ ክርድኣኒ ዝኸኣለ እቲ ኩነታት ኣብቲ ሃገር ዝኸይድ ዝነበረ ብወረ ወይ ብተባራሪ ክሳይ ዘይኮነስ ባዕለይ ዓይነይ ርኤ ኤክስፒሪየንስ ናይቲ ሃገር ናይቲ ህዝቢ ዝኸዶ ዘሎ ክርድኣኒ ዝኸለ ብ2012 ን8 ወርሒ ኣብ ኤርትራ ተቐሚጠ ነይረ። ኩሉ ርእየ፣ ኩሉ ወገናቱ። ካብኡ ናተይ ኣረኣእያ ክቕየር ጀሚሩ ማለት እዩ። ናብዚ ሃገር ሽዑ ኣብ 2000 ኣብ መወዳእታ ናይ 12 እንዲ ኣትየ 8 ወርሒ ተቐሚጠ ኢለካ። ዳርጋ ዲሰምበር ፍርቂ ወርሒ ቢለ ኣትየ። ናብ 13 ተመሓላሊፉ። ሽዑ እዚ ናይዚ ላምፓዱዛ ድማ ጌና እቲ እዚ ሪኮርድ ገይረ እየ ኣብ ሓንጎለይ ኢለ ኣስፊሐ ገሊፀ እየ። እቲ ኩሉ ዝረኣኽዎ ናይ 8 ወርሒ ፕሮሰስ ክገብሮ ኣብኡ ከለኹ ደይኮነ ኢንፎርሜሽን ጥራይ ኣኪበ ኣብ ሓንጎለይ ሰኒደዮ ዝመፃኹ ኣብዚ ኮፍ ምስ በልኩ ምስ ኣዕረፍኩ እንታይ ርእየ እንታይ ሰሚዐ ኩሉ ክረኣየኒ ናተይ ዲሲዥን ንክወስድ ከዓ ሓጊዙኒ ማለት እዩ። 2013 ኣብ ርእሲኡ እዚ ናይ ላምፓዱዛ ከዓ ተረኺቡ። ልዕሊ 350 ዝኾኑ ኤርትራውን ኣብ ባሕሪ ምስ ጠሓሉ ዋ ብጣዕሚ እንድዒ ከመደ መጠንሲ ኣብዚ ከብደይሲ ገለ ነገር ተሰሚዕኒ፣ ከምዚ ዛሕሊ ተሰሚዕኒ። እንታይ ይበሃል ደኣ እዚ ከዓ እኒሄለ ተፈፂሙ እሞ ሕጂ እዚ መንግስትስ እንታይ ኮን ክብል ይኸውን ኢለ እንታይ መግለፂ ክህብ እዩ? ናይ ሓዘን ምልክት ይህብ ዶ ኸውን? ምስ ህዝቢ ኣኪቡ ንህዝብን ወለድን ንካህናትን መምሃራንን እንታይ ንግበር ኢሉ ዶ ኣብ ሓደ መኣዲ ኣኪቡ ብዛዕባ እዚ ትራጀዲ እዚ ይዛረብ ይኸውን? መፍትሒ ክረኽበሉ ስለምንታይ ቆልዑ ትጠፍኡ ኣለኹም? ስለምንታይ መንእሰያትና ከም ዝኾኑ ኣለዉ? እንታይ ንግበር ፍታሕ ክንረኽበሉ ኢሉስ ምስቲ ህዝቢ ክመያየጥ መልሲ ክረኽበሉ ክፍትን ኢለ ኣነ ተስፋ ገይረ። ሓንቲ ነገር ከይተረኽበ ምስ ተረፈ ዛትስ ኢት። ንዓይታ ወሳኒት እሳ እያ ክብል እኳ ጥራይ ዘይኮንኩ ኣብ ርእሲ ተኣኪበዮ ዝፀናሕኩ ኢንፎርሜሽናት ኣብ ርእሰይ ኣኪበዮ ዝመፃኹ ምስኡ ደማሚረ እዚ ስርዓት እዚ ንህዝቢ ኤርትራን ንሃገር ኤርትራን ዘርብሕ ስራሕ ይገብር ኣየሎን ኢለ ናተይ ውሳነ ንክወስድ ናተይ ስሎዳውን ገይረ ነዞም ዝምልከቱ ቻሌንጅ ገይረዮም ኣብዚ መፅአ ብስልኪ ማለት እየ። ግን እቲ ወፂኻ ኣብ ደንበ ፍትሒ ምድማቅ ምፅንባር ወይ ከዓ ከምዚ ኮይነ ኣለኹ ኢልካ ምግላፅ I wasn't ready። ቅድም ኣነ ንነብሰይ ከዳልዋ ኣለኒ። ቀሊል ኣይኮነን። 40 ዓመት ወይ 35 ዓመት ኣቢሉ ነይሩ ኹን ሽዑ ናይ ቃልሲ ኣሚንካሉ ትጓዓዝ ዝነበርካ ንፅባሓይቱ ግልብጥ ኢልካ እምበኣር ደርበየ ኣነ እዚ ንስኻትኩም ክሕወስ ክትብል ኣይትኽእልን ኢኻ። ኣነ ኣብ ገዛይ ኮይነ ዝሓለፍኮ እዋን ባዕለይ ፈልጦ ንሶም ዝምልከተን መሓዙተይ ንዓይ ዝመስላ ሓብቲ ከዓ ኢለ ገ ዓንተቦ ንስኣ እንዳተዛረብኩ ኣብቲ ርሉ እዋን ናብ ደንበ ፍትሒ ጀሚረ። That's it። እታ ስቶሪ ንሳ እያ። ሓደ ሰብ ቀልጢ ዘብሎ ኣሎ ነቲ ማኸነዩ ከምዞም ደቅና ኣሕዋትና ክሳብ ሕጂ እንዳማኸነዩ ነቲ ስርዓት ደገፍቲ ኮይኖም ዘለዉ ስለ ዘይተረኣየኒ ኣብቲ እዋንቲ ኣቐዲመ ቅድሚ 2000 12 ማለት እየ። ዓዲ ትኸይድ እሞ ጉያ ጉያ ኢልካ ትምለስ። ከም ዝገብር ኣሎ፣ ዓዲ ከምዚ ትኸውን ኣላ እንተበልኩ፣ ኣይ እዚኣቶም ስኸኽፍእዎ ኢሎም እኮ እዮም። ተቓሊሱ ዘምፀ ሃገር መንግስቲ ዳ እንታይ ኮይኑ ከምኡ ትገብር ኢልካ ባዕልኻ ምኽንያታት እንዳሃብካ ግዜታት ሓሊፉ ማለት እዩ። ስለዚ ኣነ ኣብታ ዝተረድአህኒ እዋን ገዲፈ እያ። That's the answer. I hope ተረዲኡካ ክኸውን። ኩሉ መመድረክ ኣለዎ፣ ኩሉ ሰሰዓት ኣለዎ ንክርድኡ። መሚኻ ኣቢልካ ተረዲኡካ ትገብሮን፣ ስቕ ኢልካ ብሃንደበት ትገብሮን፣ ኣነ ኣብቲ መረዳእታይ ዝበፅሓሉ ስጉምቲ ዝወሰድክዎ ኣነ ዕግብቲ እየ። በቲ ዝገበርክዎ ከዓ ዋላ ሓንቲ ይጠዓስን እየ። ከመይ ኢለ ምስ ስርዓት እዚ ነይረ፣ ከምዚ ገይረ፣ ከምዚ ገይረ ኣይጠዓሰንን እዩ። ስለምንታይ ብቕንዕና እየ ዝጓዓዝ ነይረ፣ ፅቡቅ ዘሎ መሲሉኒ። ኣብቲ ጌጋኡ ዝተረድኣኒ ከዓ ዊዝድሮው ገይረ ማለት እዩ። እሞ፣ ከብርሃልካ ኢለ እየ። Thank you. I hope ተረዲኡካ ክኸውን። ወዲየ ብድሕረይ ምትእስሳር ኣለኻ። Thanks. Thank you ብጋይድ ሓፍትና። Thank you, thank you. ሰብ ስታይ ገብርን ፅቡቅ ድማ ኣለኺ። ኣብ ዝተረዳእኪ ዝተሰማዕክሉ ግዜ ኢኺ ክትፅንበሪ ትኽእል እምበር፣ ናይዚኦም ዝዛረብዎ ስታይ ትግበር don't give it any value. ምትእስሳር ማይክ ናትካ። የለን መስለኒ እዚ ምትእስሳር። ኦ፣ ናትካ ቀፅል በል።